ኦኬ። ወል፣ ጽቡቕ እዩ። ግን ሕጂ ሲ፣ መረብ ምላሽ ሓወይ፣ ንኣብነት፣ ከምኡ እዚ ኣዋጅ ማለት ሲ ናይ ስጋዕ ሕጂ መሬት ክስራሕ፣ ገዛ ክስራሕ ዝብል ኣዋጅ ኣይወፀን። ሰባት መሬት ኣይተዓደሉን ክሳዕ ሕጂ ብወግዒ። እቲ ዝሰርሕዎ ቅድሚ ሕጂ ደኾን ኢሎም ዋላ ካብዚ፣ እንታይ ሽሙ ኖ፣ ጢሻ ገለ ካብ ዝተዋህቦም ሰባት ገዚኦም ዝሰርሕዎ ገለ፣ ገለ ኩሉ ንብረቶም ፈሪስዎም እዩ፣ ዓንዩ። ፈሪስዎም፣ ኣመሓድሽ ከማን እወ። ፈሪስዎም፣ ኣመሓድሽ ተቐፂዖም ኣለዉ ገንዘብ ክሳዕ 300,000፣ 400,000 ክኸፍሉ። ኦኬ፣ ተቐፂዖም ኣለዉ፣ ከምኡ ሰሚዐ ኣለኹ። ሕጂ እዚ ኮይኑ ግን፣ ስቲል ስጋዕ ሕጂ ናይ መሬት ገዛ ምስራሕ ኣዋጅ ከይተኣወጀ ከሎ፣ ሕግታት ከይወፀ ከሎ፣ ሕጂ እውን ክጠቕሰልካ እየ፣ ናይቲ መንግስቲ ካድረ ግን ብሽም ኣባ ሉቃስ ዝፍለጡ ሰብኣይ ብቐዳማይ መፂኦም ኣብዚ ወፃኢ፣ ተሓጎስ ህዝቢ ፊኖ ሓሲሩ፣ ስሚንቶ ሓሲሩ፣ ተንዲኖ ሓሲሩ፣ ኩሉ ነገር በቃ ባይታ ዘቢጡ ህዝቢ ተሓጒሱ እዩ ዘሎ ብውሽጢ ዓዲ ኢሎም። እዚ እንታይ ዘርእየና? ሕጂ እውን፣ ካብ ትግራይ፣ ካብ ገለ፣ ስሚንቶን ተንዲኖን ብብዝሒ ናብ ኤርትራ ይጓረት ከም ዘሎን ከም ዝሽየጥ ዘሎን እዩ ዘርእየና። ህዝብና እንታይ ማለት ወሪድዎ? ማለት ሲ፣ በጊዕ ከይገዛእካ መእሰር በጊዕ ምድላው ሲ እንታይ ኣብቲ ዓዲ ወላ ሓንቲ የለን፣ ኖ? ፍቓድ ኣይተዋህበን። ስለምንታይ እዩ ተንዲኖን ስሚንቶን ክገዝእ ገለ ዘብል ዘሎ? ሕጂ ኸ ካልኣይ ግዜ ድዩ ክሰርሕ እሞ ክፈርሶ? ስለምንታይ እዩ ከምኡ ዝገብር ዘሎ? ሕራይ። ህዝቢ ኤርትራ፣ ካብቲ ቀዳማይ ሰውራዊ ዝገብሮ ወይ ድማ ተቓላሳይ ዝገብሮ ሃገሩ ፈትዩ እዩ። ድሓር ነዊሕ ስለ ድሓስብ ከዓ ገዛ ምስራሕ ካብ ፈትዩ እዩ። እዚኣ ከዓ ኣፅኒዖማ እዮም ማለት እቶም ተፃባእቲ። ስለዚ ብከምዚ ከም ዝሕዝዎ ፈሊጦም እዮም ማለት እዩ። ስለዚ፣ ኦፍ ኮርስ ኣይጀመረን ዘሎ፣ ኣኪብዎ ኣሎ እቲ ነገር። እዋ፣ ንስማዕ እንዶ። ንሕና እኮ ሲሚንቶ ኣይኮነን እኮ ሂብና። ሲሚንቶ ናብ ትግራይ ዝኣተወ እኮ ብጅቡቲ ገይሩ ዝኣተወ እዩ። ብባፅዕ ዶ ኣይቀረበን? ብባፅዕ ልዕሊ እቲ መቐለ ዝመፀ እኮ ብባፅዕ እኮ ብዙሕ ሰብ ምስ መፀ። ተንዲኖ ይኹን ኩሉ ናይ ደገ እዩ። ምራለ ይኹን ሲ ብባፅዕ እኮ ብጥራይ ብርካሽ ይመፅእ ነይሩ። ሕጂ ኮነን፣ ህዝቢ ኤርትራ እኮ ተንዲ ሕጂ ኮነን ንፈልጦ። ቀሊል እዩ። ንህዝቢ ክትዘሽቆ ኣይትኽእልን እያ። ብባሕሪ ኣይኮነን ብካልእ ብውሑድ ከተምፅኦ ትኽእል እያ። ግን ከምኡ ኮይኑ ጸኒሑ ከምዚ ቁሩብ ፈቲሑ እቲ ህዝቢ ኤርትራ ግን ኣይጀመረን። ተስፋ ኣለዎ። ሓደ መዓልቲ ይኾን ደኾን ትፍትሓለይ ትኾን። ምክንያቱ ኣብ ልመና እዩ ማለት እዩ። ምክንያቱ መን እዩ ዘድሕነኒ ኢሉ እዩ ዝሓስብ ዘሎ። ምክንያቱ ነብር ኣሎ፣ ደቂ ሪኦም ኣሎ፣ መፅለሊ ደሊ ኣሎ። እንዳደለየ ከሎ ይኽእል ኣሎ። ገንዘብ ኣሎ፣ ምናልባሽ ሰሪሑ ካብ ኣሕዋቱ። እዘን ዝሓለፈ 20 ዓመት ኮ ኤርትራ ብኸመይ ሓሊፍዎ እንታይ ኢሉ ኮ ሪሚታንስ ሓሊፍዎ። እዚ ሪሚታንስ ኮ ብ700 ኩሎም ደቆም እንዳገበሩ ክሓልፉ ዝኽእሉ እኮ ኣይነበረን። ግን እንታይ እዩ ሪሚታንስ ሓሊፍዎ። ሪሚታንስ ዝኣከቦ ገንዘብ ከዓ ገለ ነገር ዶ ክገብረን ካብ እየን ዘጥፍአንሲ ፅባሕ ክኽፈት ይኹን፣ ድዕ ፅባሕ ክኽፈት ይኹን ብተስፋ እዩ ዝነብር። ናቲ ወላ ሕጂ ኮ ንዘለኣለም ዝዕፆ ነገር የለን። ደቁ መፂኦም ክኸፍትሉ እዮም ናይ ግድን። ሕጂ ንኸምኡ እዩ ብተስፋ እዩ እምበር ዝተጀመረ ነገር የለን። ግን ክዛረብ ይኽእል ነይሩ ዶ ኣይምኽኣለን? ከምቲ ዓንተ ዝበልናዮ ጎነፅ ኣሎ፣ ናይ ዓይሹ ስራሓት ኣሎ። ነዚ ህዝቢ ኤርትራ ኣብ ከምሳት ክኣቱ ኣይደለየን። ሃዲኡ፣ ብደቁ፣ ብምስትውዓል፣ ክፈትሖ ዝደሊ ኮይኑ ይስምዓኒ። ስለዚ that's why ቆላት መንእሰይ ዝኸይድ ዘሎ መሬት የብሉን፣ ዝውንኖ ነገር የለን። መሓልፎ ኣብቲ ገዛ ዝተዓፀወሉ ግን ኣብቲ ባገዛ ምስራሕ ዝኸልከለሉ ዝነበረ ገለ ሰብ ፍሉያት ረብሓ ይሰርሑ ነይሮም። ሰብ ፍሉያት ረብሓ ዝሰርሑ ጥራሕ ዘይኮነ ገዝኦም እቲ ናይ ጥልያን ገዛውቲ ብገለ ናይ ረብሓ ተጋደልቲ ማለት እዩ፣ ናይ ሓለፍቲ ናይ ረብሓ ተጋደልቲ ተመንጢሎም ተደርበዩ ነይሮም ኣለዉ ክሳብ ሕጂ ማለት እዩ። እዋ፣ ኣብዚኣስ መረብ ምላሽ፣ መን እዩ ሽሙ? ኣብርሃም ኢሳያስ ኣፈወርቂ፣ ካብቲ ናይ ቲራቮሎ ድዩ ዋላ ገለ ዝነበረ መንበሪኡ ገለ ጸገም ምስ ተጠራጠረ ንድሕነቱ ገለስ፣ ክቐርበሉ ምእንቲ ኣብቲ ናቱ ሓለዋ ክኾነሉስ ኣብታ ፊቱ ገዛ ዝነበረት፣ ገዛ ናይ ሓደ ሰብኣይ ንዕኦም ብሓይሊ ኣውፂኡ ሰጒጉ፣ ካልእ ገዛ ሂቡ ንወዱ እውን ኣምፂእዎ ይበሃል እዩ። ኖ፣ ገዛ ምምንጣል ገለ ምስ ተለዓልከ፣ ሓቂ ድዩ እዚ? ከምኡ ዝመስል ነገራት ፍፀም ድዩ ኣብ ዓድና? እዋ፣ እንታይ ኢኻ ትብል ዘለኻ? እዚ ደኣ እሞ፣ እዚስ ሓላፊ ከማን ወዲ ሓላሕን ኮይኑ ሰብ ዝፈልጦ ከማን ዘይጠቅም ማለተይሲ ናይ ሰብ ረብሓ ኩሎም ተጋደልቲ ኣይኮኑን። ተጋዳላይ ኣብ ቃኘው ተደርቢዩ ኣሎ። እቲ ናይ ባሕሪ ተቃለሰ፣ ዝተሰንከለ መሬቱ ስለዚ ኣይተዋህበን። እቲ ዝተሰርሓሉ ገዛ ተብንዖ ተባህለ በዚ ማይ እንታይ ድበሃል እዚ ፓራዱባ ዘለዎም ነቶም ሰብ ረብሓ ኣይተዋሂቡ፣ ነቶም ስንኩል ኣይተዋህበን፣ ተሓዲጉ እዩ። ኣብ ርእሲኡ ከዓ ኣብ ማእኸል ከተማ ናይ ጥልያን ከመይ ዝበለ ገዛውቲ ህዝቢ ዝቕመጠሉ፣ ገሊኡ ብጥልያን ብህድሪ ዝተገድፈሉ፣ ገሊኡ ኣብ ግዜ ናይ ደርጊ ሰራሕተኛ መንግስቲ ተባሂሉ ዝነበረ ኖ ክውገነሉ እዩ። ንገሊኦም ክውገነሎም እዩ። ንኩሎም ተጋደልቲ ኣይኮነን፣ ገሊኦም ክውገኑ ተባሂሉ ይወፅእዎ። እሞ ናበይ ዳ ከኣትዮ? ስቲል ደቁ ኣብ ኣገልግሎት ከለዉ። ሓደ ክነግረካ እንታይ ኢልዎ፣ ምስ መረዶ እቲ ኣገልግሎት ነይሩ እቲ ሓደ። እቲ ሓደ እቲ ቀዳማይ ዝበልኩ ከሎ ወላ ኣገልግሎት ከሎ ኣቦኡ ሓሚሙ ከሎ ኣብ ወፂኡ ማለት እዩ። እቲ ካልእ ግን እንታይ ገይሩ፣ ብረት ነይራቶ ተበኢሱ ማለት እዩ። ወይ ኣነ ክነብር እየ ወይ ንስኻ ክትነብር ኢኻ ዝበሎ ነቲ ተጋዳላይ ማለት ነቲ ናይ ረብሓ ተጋዳላይ ኣይተመልሰን። እቲ ተጋዳላይ ሕጂ እንታይ እዩ? እቲ ተጋዳላይ ነቶም እንታይ ይርኢ እዩ? ገጽካ ይርኢ ማለት እዩ። እምበር መብዛሕትኦም ብፍላይ ደቂ ዘይብለን ድየን ወላ ደቂ ከለዎን ንኣሽቱ እንድሕር ኮይኖም ወይ ስግረ ዶብ እንድሕር ከይዱ ሃልዩ ከዓ በዚኣ ኣማኻንዮም ጠቂሞም ካብ ገዛ የውፅኦም። ናበይ ኸ ናበይ ይኸይድ ኣይፈልጡን እዮም። ይካረ ድዩ ጉሓፍ ድዩ ንብረቱ ብፍላይ እንድሕር ዕብይ ዝበለ በዓል ስልጣን ኮይኑ ወታደር ይሰጎ ኣብቲ ደገ ይጉሕፎ ማለት እዩ። ስለዚ ህዝቢ እዚ ዝብለካ ዘለኹ ፍርቂ ክልተ ናይ መንግስቲ ገዛ ይተሓዝ ወይ ትካልካ ምረፅ ወይ ገዛኻ ምረፅ እውን ይበሃል እዩ። ገለ ሰሚዕና ነው። ልክዕ ልክዕ ናይ መንግስቲ ገዛ እንድሕር ሃሊካ ወይ ትካልካ ወይ ገዛኻ ልክዕ። እዚ እሞ ከዓ ሕጂ ባዕሎም ጠቂሞም ባዕሎም ክሳይ ዝገብሮ እንዲ ግን ንኩሉ ከዓ ኣይኮነን፣ ነቶም ሰብ ረብሓ ውስናት ተጋደልቲ ማለት እዩ። ስለዚ ነቲ ህዝቢ ምግፋዕ ናተይ ኢሎም ተተሓሒዞም እዮም። ህዝቢ ንህዝቢ ድዩ ተቃሊሱ ወይስ ማለት እቲ ናይ ብሓቂ ንሕልና ዝነብር ሓደ ሕጂ ኣሎ ዝፈልጦ ተጋዳላይ ገዛ ሃቡኒ ምስ በሎም እሞ ከምዚ ኣላትካ ምስ በሎ ኣነስ ንህዝቢ እንደ ተቃሊሰ ንህዝቢ ኣየውፅኤ ኣይኣቱን እየ ዝበሎ እውን ነይሩ ማለት እዩ። እቶም መብዛሕትኦም ኣብዚ ባሕሊ ዶ የብሎም ግን ኣውፂኦም ሽዑ ነቲ ገዛ ገሊኡ ሓደ ዝነበረ ክልተ ገይሮም ሲሚንቶ ንዖም ጥራሕ ይፍቀደሎም ብ250 ናይ ቀይሕ ባሕሪ ውፅኦም ሓፂን ንዖም ጥራሕ ይፍቀደሎም። ሰብ ተጠዊሩ ዋርሳይ ዘይ ፕሮፐርቲ ዋኒን ከሎ ንሶም ከም ድላዮም ኣኒሮም ከም ድላዮም ገዛ ናይ ጢልያን ባዕሎም ብሔራዊ ኣፅፍሩ ካብ ህዝቢ ይሕዲጎም እዮም። እዚ ፀሊም ታሪክ እዩ፣ ክፀሓፍ እዩ፣ ህዝቢ እውን ክበፅሖ እዩ። እዚ እንዶ ዘደይ ግን ካልእ መንግስቲ ክተከል እዩ ፅባሕ ህዝቢ ክመፅእ እዩ ይብልካ ርግፅ። ምክንያቱ ህዝቢ ተቃሊሱ እዩ፣ ተጋዳላይ ተቃሊሱ እዩ፣ ዋርሳይ ተቃሊሱ እዩ። ብማዕረ ከዓኒ ክረአ ከም ዘለዎ ንፁር ሓበሬታ። ኦኬ፣ በል ናይ መጨረሽታ ሕቶ ከዓ ሕጂ ሓተካ በል ክውድእ እየ ሕጂ ኣነ ካልኣይ ሳልሳይ ዙርያ ይምለሰካ ተስፋ። ሓንቲ ከም ምሳሌ ማለት ኣነ ብርሑቕ ዝፈልጠካ ዓርከይ ጌርካ እሞ ሕሰበኒ ኣብ ኣስመራ ኣጋጣሚ ጠፊእካኒ ትቕኒ፣ ዳሕራይ ግና ንመደብ ህልወኒ ማለት ሲ ካብዚ ዓድስ ገለ ክወፅእ እየ ይብል። በዚ ሕጂ ብፍላይ ተረኺቡ ወዲ 25 ዓመት መንእሰይ ጌርካ ሕሰበኒ። ኣብ ገለ ቀኒኻ ካብ ምስ ተመለስካ ይረኽበካ እሞ ኣበይ ደኣ ተጣፊእካ ቀኒኻ ደኣ ገዛ ምስ ሓዝኳ ኢትዮጵያ በፂሐ መፅኤት መቐለ በፂሐ መፅኤት ትብለኒ። ሕጂ ኣነ ናብኡ ክኸይድ ድሌት ኣለኒ፣ ግን ሃገራዊ ኣገልግሎት ስለ ዝኾንኩ ከዓ ይጠራጠር። ይሕዙኒ እኳ ይኣስሩኒ እኳ ኣብ ማዕጥር እኳ ኣትውኒ ኣብ ውዕያ እኳ ቀንዩኒ ገለ ይብል። ስለዚ ናይዚ ሰላም በፂሐ ካብቲ ሃገር ክወፅእ ብሰላም ዘለኒ ተኽእሎ ንምሕታት ንዓኻ እስኪ ከመይ ጌርካ ሰጊርካ? እንታይ ነይሩ? እንታይ ሓቲቶምኻ? ካበይ ጀሚርካ ተሓቲትካ? ካብ ኣስመራ ምስ ተበገስካ ሲ ስጋዕ ናብ ትግራይ ትኣቱስ ኣበይ ተሓቲትካ? እንታይ ኢሎምካ ሓቲቶምኻ? ፓስፖርትኻ ኤክስፓየር ዶ ኮይኑ ነይሩ ወይስ ገለ እንተ ዝብለካ ሲ እስኪ ከመይ ጌርካ መረዳእካኒ? ማለት ክኸይድ እየ፣ ናትካ ሓገዝ ከድልየኒ እዩ። እንድሕር ስኻ ፅቡቕ ምኽሪ ሂብካኒ ክወፅእ እየ፣ እንድሕር ስኻ ዘይሂብካኒ ግን ወይ ኣይከይድኒ ወይ ከዓ እንተኸይደ እውን ክተሓዝ ኢልካ ሕሰቦ። ሕጂ ከመይ ኣሎ እቲ ምውፃእ መንእሰይ ሲ እስኪ ከመይ ኣሎ? ንኣብነት ካብ ኣስመራ ጀሚርካ ስጋዕ እቲ ዶብ ሓሊፉ በቃ ኤርትራ ወዲኤ እየ ስጋዕ ዝብል ዘሎ መስርሕ ከመይ እዩ? እዚኣ ሓፂር ክምልሰልካ ሲ ነጋዶ ከም ድላዮም ኣትዮም ወፂኦም ዘለዉ ይኸውን መንእሰይ ብፍላይ ኣብተን 10 መዓልቲ እተን ቀዳሞት ዝበልናየን ማለት እዩ። ኣትዮም በፂሖም ድላዮም መን ኢኻ ድብለካ የለን። ብመኪናኻ ተሊኻ ትኸይድ ኣለዋ እንዶ ናይ ተጋሩ ሚኒባስ ከለዋ መዓት እዮም ደፍልኻ እቶም ተጋሩ ሞቶ ተጋሩ ኢኻ ትኸውን። ሓደ ትግራዋይ ከሎ በቃ በዚ ጥራሕ መኪና ገዚአ ኢለን ኣብቲ መጀመርታ ብፍላይ ምክንያቱ ሰብ እዘን ኣብተን 10 መዓልቲ ክዕጾ እዩ ተባሂሉ ተጓሪጹ እዩ ማለት እዩ። ስለዚ መን ኢኻ ትብለካ የለን ንማለቱ ትምዝገብ ትርጉም ዘለዎ ግን ኣይኮነን። ዕላማ ከዓ ኣለዎ ማለት እዩ። ንምንታይ ከምኡ ዝግበር ዘሎ ዕላማ ኣለዎ። ስለዚ ወፂኡ ከም ድላይ ወፂኡ ከም ድላይ ኣትዩ ተመልሰ የለን። መብዛሕትኡ መዓስከር እውን ተኸፊቱ ኣሎ መስለኒ። እወ፣ ግን ሕጂ ሲ ንኣብነት እንታይ ነይሩ መስለካ መረብላሽ ሓወይ? ቀደም ግዜ ሲ መንቀሳቐሲ ጌርካስ ካብ ኣስመራ ናብ ኣስመራ ከማ ናብ ውሽጢ ኣንጎሎታት ሲ ትሓዝ ትኽእል ኢኻ። ሎሚ ካብ ኣስመራ ወፂኻ ብሎኮ ደቀ መሓረ ክኸውን ይኽእል፣ ብሎኮ መንደፈራ ክኸውን ይኽእል፣ ኣድሓን ካብ ዓዲ ጓዕዳድ ወይ ካብ ገለ ንጀምሮ ንበል፣ ካብ በዓል ዓዲ ጓዕዳድ ወይ መርሓኖ ንጀምሮ ንበል፣ ዋላ ገለ ነው። ካብኡ ጀሚርካ ነቲ ኬላታት ዶ ክንብሎ ብሎኮታት እንዳሓለፍካ ስጋዕ ሰንዓፈ ብጻሕ ንበል፣ ወይ ስጋዕ እቲ ዛላምበሳ ዶብ ብጻሕ ንበል፣ ወይ በዚ ከዓ ስጋዕ ክሳብ ዒቃ ሓሊፍካ ስጋዕ ራማ ብጻሕ ንበል። ኣብ ፈቆዶ ብሎኮታት ከተማታት ክትሓልፍ ከለኻ ብኸመይ ኢኻ ትሓልፎ? ማለት መንቀሳቐሲ ኣለካ ዶ ይብሉኻ ዶ ይብሉኻን? ኣብ መጨረሽታ ከዓ ዶብ ኤርትራ ክትወፅእ ከለኻ እንታይ እዮም ዝሓቱኻ? ኤግዚት ቪዛ ይሕተት እዩ። ወፃኢ እንድሕር ካብ ኤርትራ ክትወፅእ ኮንካስ ኤግዚት ቪዛ ትሕተት ኢኻ። እንድሕር ደይብልካ ከዓ ኣይትወፅን ኢኻ። ንሱዳን ንኣብነት ክትወፅእ ተኾንካስ ኤግዚት ቪዛ ከም ዘለካ ወይ ከዓ ፍቓድ ከም ዝተዋሃበካ ትሕተት ኢኻ። ኣብ ናይ ሱዳን ክትኣቱ ከለኻ እውን እቲ ናይ ሱዳን ቦርደር ሕጋዊ ጋሻ ምዃንካ ገለ ዘረጋግፅ ሰነዳት ይሓተካ እዩ። ሕጂ ካብ ኤርትራ ናብ ኢትዮጵያ ክትከይድ ከለኻ ብሕጋዊ ሰነድ ኮይኑ ዘገልግለካ ንመሰጋገሪ እንታይ እዩ? ካብ መጀመርታ ካሲ ናብ መፅእ ከለኻ ሃገራዊ ኣገልግሎት ዲኻ መንቀሳቐሲ ወረቐት ኣለካ ዶ ድብለካ፣ ወይ ኣብ በዓል መንደፈራ ወይ ዓዲ ኳላ ወይ ዓዲ በዓል ቁሓይን ወይ እውን በዚ ስጋዕ ዓዲ ቀይሕ ሰንዓፈ ሓሊፍካ ስጋዕ ዛላምበሳ ከምኡ ዝብለካ። እታ መጨረሽታ ቦርደር ናይ ኤርትራ ክትሓልፍ ከለኻ ኤርትራ ስለ ትውድእ ዘለኻ ናብ ካልእ ሃገር ትኸይድ ኣለኻ፣ ፍቓድ ኣለካ ድዩ? ካብ ኢሚግሬሽን ናይ ኤርትራ ረኺብካ ዲኻ? ፓስፖርት ኣለካ ድዩ? ወይ ገለ ድዩ ድብለካ ናይ ኤርትራ በዓል ስልጣን ወይ ሓለዋ ዶብ ዘሎ። ንዕኡ እንተ ደኣ ብሰላም ሓሊፍካ ንኢትዮጵያ ክትኣቱ ከለኻ ከዓ እቲ ናይ ኢትዮጵያ ሓለዋ ዶብ ወይ ኢሚግሬሽን ናይ ኢትዮጵያ እንታይ ጋሻ ኢኻ፣ ብኸመይ ኣቲኻ፣ ቪዛ ኣለካ ድዩ መእተዊ ንኢትዮጵያ፣ ክንደይ መዓልቲ ኢኻ ክትጸንሕ፣ ኣበየናይ ሆቴል ኢኻ ክትሓድር፣ መዓስ ኢኻ ንዓድኻ ክትምለስ፣ ሽምካ፣ ገሌኻ ገሌኻ ዝሓትት። እዚ ኩሉ መስርሕ እዚ ሲ ብኸመይ ሓሊፍካዮ እስኻ? እዋ፣ ከም ዝብለካ ዘለኹ፣ ነይረኒ መንቀሳቐሲ ከም ምህላው፣ ግን ዝሓተካ ሰብ የለን። ሓደ እቲ ሰብ እውን፣ እቲ ዝሓተካ ሰብ እውን የለን። ማለት ከምቲ ናይ ቀደም ኩሉ ሰብ ከይዱ እዩ እቲ ዝርከቡ፣ እቲ ዝበለ ከይዱ እዩ ማለት እዩ። እቲ ዘሎ ከዓ ንኣሽቱ እዩ፣ መብዛሕትኦም ንኣሽቱ፣ መብዛሕትኦም ኣብ ኣገልግሎት እዮም ወይ ኣብ ውትድርና እዮም ዘለዉ ማለት እዩ። ወላ ንሶም እዚ ሕጂ ከይዱ ዘሎ እኮ እሱ ኢና ንብል ዘለና። ወላ ሓንቲ ስለ ዘየለ እኮ፣ ብዙሕ ሰብ ከይዱ፣ ልዕሊ 30,000 ንብሎ ዘለና ከይዱ ዘሎ። ስለዚ ወላ ሓንቲ ኣይትፈልጥን እያ። ኣብታ ኬላ ትምዝገብ ሽምካ ማለት እዩ። እምበር፣ ዝሓተካ ከምቲ ናይ ቀደም የለን። እተን ሚኒባስ ናይቶም ተጋሩ ኣሎ። ድላይካ የብጽሓ፣ መልስኻ ገንዘብ ጥራሕ ይሃልወካ ንስኻ። ስለዚ ሲ፣ ዋላ ፍሉይ ይሕለፍ ተውፅኦ ነገር ወይ መንቀሳቐሲ ተውፅኦ ነገር የለን። ፓስፖርት ኣይትሕዝን ኢኻ። ናበይ ገጽካ ትኸይድ ኣለኻ፣ ንምንታይ ትኸይድ ኣለኻ፣ መዓስ ኢኻ ክትምለስ ኣይትሕተትን ኢኻ ብወገን ኤርትራ። የለን። ብወገን ኢትዮጵያ የለን። እውን፣ ንኣብነት ሕጂ ካብዚ ወጻኢ ክንከይድ ከለና ንኢትዮጵያ ክልተ ነገር ኢና ንሕተት። ሓደ ሰብ ዝኾነ ገያሻይ ክገይሽ ከሎ ዝመልኦ ፎርምታት ኣሎ፣ ከም ዝኾነ በጻሒ። ኤርትራዊ እንተኾንካ ግን ከም ኤርትራዊ ካልኣይ ፎርም ትሕተት። ብፍላይ ሕጂ እኳ ትሪፎም ምኾኑ እምበር ናይ ጸጥታ ሓደጋ ከይትኸውን ተባሂሉ ሲ ንኻልእ ዘይሃበቶ መንግስቲ ኢትዮጵያ ንዓና ንኤርትራውያን ግን ካልእ ፎርም ነይርና ንመልኦ ኤርትራውያን ስለ ዝኾንና ጥራይ። ሕጂ እዚ ኩሉ ተሪፉስ ንዓኻትኩም ንኣብነት ንትግራይ ድሕር ክትኣቱ ኮንካስ ንምንታይ ኢኻ ትመጽእ ዘለኻ? ቱሪስት ዲኻ? ነጋዳይ ዲኻ? ቤተሰብ ድዩ ዘለካ? ኣብ ሆቴል ዲኻ ትኣቱ? ኣብ ቤተሰብ ዲኻ ትኣቱ? ድሕር ሆቴል ኮይኑ ኣበየናይ ሆቴል? ቤተሰብ ድሕር ኮይኑ ኸ መን እዮም ዝበሃሉ እቶም ቤተሰብካ? ቁጽሪ ስልኮም ኣለካ ዶ? ክትበና ዶ? እዚ ይበሃል እዩ ናይ ኣሰራርሓ መንግስቲ ኢትዮጵያ ነይሩ ስጋዕ እዚ ንሕና ንፈልጦ። እዚታት ኣይትሕተቱን ኢኹም? ኣበይ ንኣብነት ኣብ መቐለ ምስ ከድኩም ሲ ወይ ገበን ክትፍፅሙ ትኽእሉ፣ ሰብ ክትቀትሉ ትኽእሉ ወይ ገለ ትኽእሉ። ኖ ድግደፎ ሓንቲ ካልእ ገዲፍካ። ሕጂ ነቲ ህዝቦም ከማን ሓሲቦምስ መን እዩ ዝመፃና ዘሎ? ንምንታይ እዩ ዝመፃና ዘሎ? እንታይ ክገብር? ኣበይ ክኣቱ? ኣበይ ክሓድር? ኣበይ ክውዕል? ንባህልና ደባላሹ ከይከውን፣ ገበን ዝሰርሕ ከይከውን ገለ እዛ ቁፅፅር ሲ የለን ማለት ድዩ? ሶ ኣይግበርን እዩ ከምዚ ትሚልካ ኢኻ ትሓልፍ ማለት እዩ። ከም ልክዕ ከም ሃገርካ። ሓንቲ ከሆነ በቃ ከምዛ ካብ ኣስመራ ንዓዲ ጓዕዳ ትኸዳ። እወ። ከማ ማለት እዩ። እሺ እንዲራ ሕጂ ነቲ ሰብ ናብ ካልእ ጥርጠራ ዘእትዎ ዘሎ ኣብቲ መጀመርታ ከምኡ ተፀቢየን ሰብ ማንም ሲ ድሕር ግን ከምኡ ምስ ኮነ ዳርጋ ዛስፋይ እኮ ኩሉ ተገልቢጡ ከይዱ ዘሎ ማለት እዩ። ዝተመልሱ ግን ተኣሲሮም ይበሃል። እንታይ እቲ ምኽንያት መእሰሪኦም? ገለ ዝፈለጥካዮ ኣሎ? ገለ ገለ መንእሰያት ምስ ተመልሱ ዋላ ኣብ ትሕቲ ዕድመ እውን ዘለዎም ሲ ተኣሲሮም ኣለዉ ገለ ይበሃል። እንታይ እቲ ጠንቂ መእሰሪኦም ክኸውን ዝኽእል ኮይኑ ዝስማዓካ? እዚኣ እኮ ብዙሕ ኣይፍለጥኳን፣ ግን ምናልባሽ ወይ ናይ ሃይማኖት ምትእስሳር ዘለዎም ገለ ኣሲሮሞም እዮም ሓደ ግዜ። ምስቶም ናይ ሃይማኖት ዝሳዕስዑ ዝተሳእሉ ገለ መልታት ናይ ሃይማኖት ኣብዚ መጀመርታ መፂኦም ከለዉ ናይ ሃይማኖት ምንቅስቃስ ማለት እዩ። ካልእ ግን ምናልባሽ ብካልእ ካልእ መፅናዕቲ ንዕኦም ሕቶ ኣልዒልካ ኣለያ። እንታይ ኢሎም እዮም ኣሲሮሞም ንዕኦም? ማለት ሲ ሕጋዊ ነገር እዩ ማለት ብዘይ ሕጋዊ እቲ ቀሺ ሱራፊኤል ድዩ ዋላ ፓስተር ሱራፊኤል ንኤርትራ መሊቑ ኣይኮነን ኣትዩ፣ ብሕጋዊ መልክዕ ከምኡ ከም ዝገብር ኣፍሊጡ፣ ተፈቒዱሉ ከዓ እዩ። ቦታ ተዋሂብዎ ኤክስፖ ድዩ ዋላ ኣብ ገለ ህዝቢ ሰቢኹ ብኡ ገይሩ ከዓ ተኣሽሙ። ሕጂ ሕጋዊ እዩ፣ ኣብቲ ሕጋዊ ፍቓድ ዝተዋህቦ እዩ እቲ ህዝቢ ተሳቲፉ። እሞ ክኣስርዎ ከለውስ እንታይ ምኽንያት ኢሎም እዮም ኣሲሮሞ? እንታይ እዩ ኣብ ዘይሕጋዊ ኩነታት ተሳቲፉ ድዮም ኢሎሞ? ኣብቲ ዝተኸልከለ ናይ ሃይማኖት ተወዲብካ ድዮም ኢሎሞ? እንታይ እቲ ነገር እቲ መእሰሪ? ንኢትዮጵያዊ ከ ስለምንታይ ዘይኣሰርዎ ነቲ ፓስተር? ድሕር ደኣ ዘይሕጋዊ ነይሩ ካብኡ ዶ ይጅምሩ እቲ ምእሳር? እኮ ሕጂ እኮ ሕጂ እንታይ ድዩ እቲ ዕላማ ትሪኦ ዘለካ? ንኤርትራዊ ሲ ብዝኾነ ምኽንያት ዝሕዝ ስለ ዘሎ ምኽንያት ጌርካ ሲ ከመይ ጌርካ ተዳኽሞ፣ ከመይ ጌርካ ሃገሩ ዘይሃገሩ ተምስላን እቲ ናቱ ትብዓትን እቲ ናቱ ተወፋይን ኣሚን እቲ ናቱ ድፍረት ናቱ ትብዓት ከመይ ጌርካ ተዳኽሞ እኮ። ስለዚ ምኽንያት እያ ክትርኢ ዘሎ ተሳኢሎም ተባሂሎም ተኣሲሮም ሕጂ ተሳኢሎም ምስኡ ፀወታ እዩ። ስለዚ ቶታሊ ንህዝቢ ኤርትራ ደሓን ናይ ህዝቢ ኤርትራ ዘይኮነስ ከምዚ ንህዝቢ ኤርትራ ምፅናት ደሓን ይበሉ ምኽንያት ፈጢርካ ካልእ ብዙሕ ኣሎ ቀስ ኢልና ንዕበሉ ኢና ኣብ ካልእ ቦታ ዝግበር ንኣሹ ዝግበር ንዓበይቲ። ስለዚ ንህዝቢ ኤርትራ ምፅናት እዩ። ስለ ምዝመዛን ምፅናትን እዩ። እዚ ናይ ብቐዳማይ ኣባ ተኽለ ሚካኤል ድዮም ኣብ ሰገነይቲ ዘመሓላለፍዎ ኣብ ታሽሙ ኣብ ሕዳር ድዩ ዋላ ኣብ ጥቅምቲ? ኔርካ ዶ ኣብ ዓዲ ሽዑ ክመሓላለፍ ከሎ ማለት ኣብ ሰገነይቲ ኮይኖም ዝሃብዎ ስብከት ንሃገርን ንህዝብን ዝጠቅም መኻሪ ዝኾነ ሓበሬታ ክህቡ ከለዉ ተዘርጊሑ እዩ ዝወፀ ሰሚዕናዮ ተሓጒስና ኣሎ። ጸባ ሰሉ እዮም ዝወስዱ ኣቦታት ሃለውና ኢልና። ኔርካ ዶ ኣብ ዓዲ ሽዑ ከመይ ረኺብኩሞ ዶ እቲ ሓበሬታ? በፂሕኩም ዶ? ንዓኻትኩም ከ ከመይ ተቐቢልኩሞ እቲ ሓበሬታ? እቲ ህዝቢ ከመይ ተቐቢልዎ? ብፍላይ እቲ መንእሰይ? በፂሕና እንዲ ግን ከም ዝበልክኻ ከም ዝብለካ ዘለኹ እቲ ህዝቢ ሕጂ ደጊሞም እዮም እቲ ህዝቢ ዝፈልጥዎ እምበር ሓድሽ ነገር ኣይተዛረቡ። ህዝቢ ኤርትራ በዚ ሲ of course ትብዓቶም ሓደ ነገር እዩ። ናቱ ኣበይ ኣሎ ሓውኻ እውን ሓደ ግዜ ተፅሒፎም ነይሮም እቶም ናይ ካቶሊክ። እዋ እዋ። ህዝቢ ኤርትራ ሕጂ እንታይ ይደሊ መሲልካ? ውዱእ ነገር እዩ። በዚ ከምዚ እንታይ ይግበር ኣሎ ገለ ኤቭሪዋን ወላ ሕጂ ዝተወልደ ናቱ ሓዉ ርአ እዩ፣ ኣቦኡ ርአ እዩ፣ ኩሉ ፈለጥ እዩ። እንታይ ግን ዘሎ ሕጂ ሓው መን እዩ ዘውፅኦ፣ ብኸመይ የውፅኦ ይድሓስ እምበር of course ሽዑ ነይሩ ህዝቢ ሰሚዕዎ። ግን ከም ዝበልክኻ ዶ ናቱ ኣብ ገሊኡ እውን ዘይተወደበ ንመን እዩ መን እዩ ክመፀና ድሕሪ ኢሉ ከም ዝበልካ ነዊሕ ስለ ዝሓስብ በቲ ነገር ተሓጒሱ ግን መወዳእታ እዩ ዝደሊ ዘለኹ ምስማዕ። ስለዚ መወዳእታ ከደሊ እንተኮይኑ ከዓ ዘተኣማምኖ ሓይሊ ዘተኣማምኖ ቅልፅም ዝድገፎ ቅልፅም ምዕባልኡን ስልጣንኡን ትምክሕቱን ዲሞክራሲኡን ታሪኹን ዝዕቅበሉን ዘማዕብለሉን ሓይሊ ይደሊ ውዱእ ይደሊ ዘሎ። በቲ ሓቂ ኩሉ ፈልጦ እዩ። ኤቭሪቲንግ መን እዩ ገዳሊ ወላ እዚ ስም እንዳጠቐሰ ሓደ ዝኾነ ቆልዓ ክነግረካ ክገዝዋ እዩ ነቂሑ ዘሎ ንብል ዘለና ማለት እዩ። እምበር ሰሚዕዎ እዩ። ወላ ኣብ የለ ሓውካ እውን ተዘርጊሓ ነይራ እንድያ ግን እፈልጥ እዩ። ፈልጥ እዩ። ግን ሃው ከምዚ ነታ ድሙ መንቃጭል እስረላ ድዩ ዘሎ ማለት እዩ። ካብቲ ደቁ ጽበሎ። እቶም ከም ሚኒስተራት ከ እንታይ ይመስል? ሕጂ ዘዕግብ ስራሓት ኣብቲ ዓዲ ክካየድ ዘሎ ማለት ሲ፣ ኣነ ሕጂ ብዙሕ እንታይ እየ ዝሰምዕ ካብ ጠንቀነ ድመፀ ሕጂ ሓለለኒ ጀስ ምለን በቃ መንግስታዊ ኣሰራርሓ ትካላዊ ኣሰራርሓ ዝበሃል ነገር ለሚሱ እዩ የለን። ገለ በሃሉ እሞ ኢሳያስ ምግልባጣት ምርኣዩ እዚ ናይ ሰላም ኩነታት ምስ መፀ ሚኒስትርታት ከመይ ይሰርሓ ኣለዋ? ሰራሕተኛታት ኣብአን ዘለዉ ከመይ ይሰርሑ ኣለዉ? እቲ ናቶም ሞራል ከመይ ኣሎ? ማለት ወይ ብቐጥታ ዋላ ንዖም እንተደይፈለጥካዮም ሲ፣ ኣዝማድ ክህሉ ክእሉ፣ የዕሩኽ ክህሉ ክእሉ፣ እቲ ገለ ከመይ እዩ ዝመስል? ኣብኡ ዘለካ ግንዛቤታት እቲ ሚኒስተራታት ሲ ካብቶም ሚኒስተራት ጀሚርካ ስጋዕ እቲ ዝተሓተ ሰራሕተኛ እንታይ ዓይነት ናይ ስራሕ ሞራል ኣለዎ? እቲ መንፈሱ ከመይ ኣሎ? ናይ ስራሕ መንፈስ ተዳኺሙ ወላ ነቲ ንህዝቢ ኤርትራ እውን ኮነ ኢልካ ንምድኻም ተገብረ እንጂ ሚኒስትሪታት የለዋን። ሚኒስትሪ ህንፃ የለን። ኣብ ብካልእ እዩ ዝግበር፣ ብዓዲ ሃሎ ገለ እዩ ዝግበር፣ እቲ ናይ ፓብሊክ ወርክስ ማለት እዩ። እዋ። ሚኒስትሪ ሕርሻ የለን፣ ብካልእ እዩ ዝግበር። ሕርሻታት ኣብ ደገ ደሎ፣ ኣብ ጋሽ ባርካ ደሎ ሚኒስትሪ ሕርሻ ትፈልጦ እዩ። ካብኡ ቁፅፅር ወፂኡ ንናይ ምክልኻል ክግበር እዩ ተኣዊጁ። በዚ ናይ ምምሕዳር ዞባታት ከ ዝበሃል፣ ሚኒስትሪ ፍትሒ ዝበሃል ፍሉጥ እዩ። በዓል ፎዝያ ሃሽም ዝመርሖ። ትርጉም የብሉን፣ ሓይሊ የብሉን። ስለዚ ሚኒስትሪ የለን። ኣብ ውሱናት ምናልባት ቀይሕ፣ ሓድሽ ደም ዝበሃል ክህሉ ይኽእል ምናልባት ገለ። ዲፒቲ ንኩሎም ነናቶም ዲፒቲ ኣለዎም። በቲ ዲፒቲ እዩ ዝሰርሕ ዝካየድ ማለት እዩ። ኣነ ሕዶም ምትእምማን የለን። እቲ ሓደ ነቲ ሓደ ይሕልዎ፣ እቲ ሓደ ነቲ ሓደ ይሕልዎ። ኣብ ካሊእ ኢኻ ትረኽቦም። ናይ ሓደ ሚኒስተር ኣብ እንዳ ጥምቀት፣ እንዳ ገለ ገለ ኦፊሱ፣ ክሰርሕ ኣይትርእን ማለት እዩ። ስለዚ፣ እቲ ክስራሕ ዝኽእል እቲ ትካላዊ ኣሰራርሓ እሞ ካብ ይፈርስ ናብ ህዝቢ ኤርትራ እውን ለሚድዎ እዩ። That's why ኣብኡ ኮፍ ኢሉ ዝኾነ ጸንዳ ዓሚ ዝብል ከምዚ ርጉእ ህይወት ክሕልፍ ዘይክእል። ምክንያቱ በየናይ ሕጊ፣ በየናይ ትካል፣ በየናይ እታ ምምሕዳር እኳ ክሓተላ ዘይክእል ኢና ንብል። እታ ምምሕዳር እኳ ተዘየላስ፣ ወላ ኣብ ካንሸሎ ዝኾነ ሓንቲ ተጓሒፋ ድሕር ክሓተላ ዘይክእል ኮይኑ፣ ካልእ ካልእ ዘለዎ ሓቲ ማለት እዩ። ስለዚ፣ እቲ ኣብሶሉት ሩል ማለት እዩ። ኣበል መጨረሻ እንዳልኩ፣ ኣብ መጨረሻ ገይረ ታሽማ ከድክመካ እምበር፣ እዚ ናይ ኣቦና ሓጂ ሙሳ ናይ ዓሚ ዝነበረ ምንቅስቃስ ኣብ ኣኽርያ ብዙሕ ሰብ ኣንስቲ ቆልዓ ሰበይቲ ከም ዝተኣስሩ፣ ካብኡ ንላዕሊ እውን ትሕቲ ዕድመ ከም ዝተኣስሩ እዩ ዝውረ። ብዙሕ ኣብ ኣኽርያ መዓት ምምዝባላት ኣጋጢሙ ከም ዘሎ እዩ ዝውረ። ኣብ ገለገለ ከዓ ክንድዚ ዝኾኑ ቆልዑ ተፈቲሖም ይበሃል። ኩነታት ናይቶም ህዝቢ ከመይ ይመስል? ስጋዕ ሕጂ ኩሎም፣ ተፈቲሖም ዶ በዚ ጉዳይ እዚ ዝተኣስሩ? ብፍላይ ከዓ ትሕቲ ዕድመ፣ ኣብ ትሕቲ ቀይዲ ኣትዮም ዝነበሩ ስጋዕ ሕጂ ኩሎም ወፂኦም ዶ? ከመይ ይመስል ኣሎ እቲ ከባቢ? ሞራል ናይ ኣኽርያ ከመይ ይመስል ኣሎ? ሕጂ እዚ እንታይ ኣሎ? ህዝቢ ኤርትራ ከምቲ ቀጻሊ ዝደጋግሞ፣ ኣይትሓዘለይ፣ ኣነ፣ ሓደ ካብቲ ዝምክሓሉ ታሪኽና ማዕርነት ናይ ኩሉ፣ ማዕርነት ኣውጃ፣ ማዕርነት፣ ሃይማኖታት ካልእ ማለት እዩ። ኣብ ጥርኑፍነት ህዝቢ ኤርትራ ይኣምን እዩ። ኣብ ናተይ ናትካ፣ ኣይኣምን እዩ። ብናይ ሓደ ጉጅለ ነጽነት ከም ዘይመጽእ፣ ብናይ ሓደ ጥርኑፍነት ዝኾነ ለውጢ ከም ዘይመጽእ ይፈልጥ እዩ። ኣብ ታሪኹ ተማሂሩሉ እዩ፣ ይፈልጥ እዩ። ስለዚ ኣብ ሓድነት ይኣምን እዩ። ስለዚ that's why ናቲ ዋርሳይ ዘለና ንሕና ዘለና ናቲ ዋርሳይ ሃይማኖት የብሉን፣ ኣውራጃ የብሉን፣ ኤርትራዊ እዩ፣ ወዲ ኤርትራዊ እዩ፣ ቃሉ ከምኡ እዩ። ስለዚ እዚ ነገር እንተፈጥረ፣ እዚ ኤርትራ ከም ሓቂ ነገርካ ኣይተቐበሎን ማለት እዩ። ወላ ቅድሚ እቲ ኣዋጅ ምግባሩ ኩሉ ህዝቢ ኤርትራ ብዛ ኣይተቐበሎን። ምክንያቱ ኣይተቐበሎን ክብለካ፣ of course፣ ናቶም ፕሮብለም እያ ነይራ። ከመይ ይፈትሕዋ፣ ይምልከት ነይሩ ማለት እዩ። ወላ ሰውን ቅኑዕ ክኾኑ ይኽእሉ እዮም፣ ግን ህዝቢ ኤርትራ ኣይተዳለወላን ኣብቲ ግዜ እቲ ሓባራዊት ኣይነበረትን። ብዙሕ ከዓ ኣይትግፋን ማለት እዩ። ሰባት ድሕር ኮይኑ ግን ብዙሓት ተኣሲሮም እዮም። ከም ብገሊኡ ከዓ ከም ጥርኑፍነት ተሓሲባ እያ። ህዝቢ ኤርትራ ግን ኣብዚ ተኸይሙሉ እዚ ጉዳይ እዚ ድሓር ትብዓት ኣለዎ ኮይኑ ዝስማዓና ህዝቢ ኤርትራ። ምክንያቱ ህዝቢ ኤርትራ መን እዩ ዝናኸስ ከልቢ፣ መን እዩ ዘይነኽስ ኣሚን ብሓፈሻ እቲ ዘዋፅኦ ክፈልጥ ኮይኑ ዝስማዓኒ። ስለዚ ከዓ ከምዚ ኣነ ህዝቢ ኤርትራ ቁሩብተይ ኣብ ታሪክ ዝማዕበለ ወይ ከዓ ቁሩብ ዝኸደ ኮይኑ ዝስማዓኒ ኣብ ታሪክ ማለት እዩ፣ ፍልጠት። ስለዚ ለውጢ ደልዩ፣ ለውጢ ግን ሓበራዊ ሓድነታዊ ከስርሖ ማሲ እቲ ከዕውቶ ዝኽእል ሲ ኣብ ልቡ ዘሎ ኮይኑ ዝስማዓኒ፣ ወላ በቲ ሓደ ሳይድ ወላ በቲ ሓደ ሳይድ ማለት እዩ። ናብዛ ስዋይ ንሕና ንሕድሩ ወይ ከዓ በብሓደ ኣካል ክኸውን ከሎ ዝኾነ ጥርንፍነት ወይ ከዓ ዝኾነ ዓወት ዘይኽእል ማለት እዩ። ግን ሓደ መዓልቲ ዓወት ከም ዘሎ ትሪኦ ንሱ ከዓ ኩሉ ከም ዝሓበረ ብሓደ ድምፂ ንስልጣነ ሃገርን ስልጣነ ህዝብን ንማዕርነት ህዝብን ንፍትሕን ተወፋይነትን ምስ ተንስአ ማለት እዩ። ስለዚ ብከምዚ ዝሪኣ ኤርትራ ተኣሲሮም ኣለዉ። ገሊኦም ፍትሑ ክእሎም ግን ብዙሓት ተኣሲሮም ኣለዉ። ገሊኦም ግን ዝኾነ ስለዚ ኣብ ኩሉ ህይወታት ምክንያቱ በቲ ሓደ ወገን ከምኡ ኮይኑ በቲ ሓደ ክርስትያናት ይሰረዱ፣ በቲ ሓደ ሙስሊም ይሰረዱ። ሓባራዊ ስለ ዘይኮነ እቲ ሓደ ነቲ ሓደ ክሳብ ዘብር ከሎ እቲ ሓደ ነቲ ሓደ ከዓ ሱቅ ብሎ ማለት እዩ። ኣካል ከምዚ ግን እቲ ርዲእ እቲ ናይ ብሓቂ ናይ ምዕባለ ታሪክ፣ እቲ ናይ ተመክሮ ናይ ታሪክና ተማሂሩ ኣሚኑ ክሕብር ብሕብረት ዝቃለስ ግን ከም ዝዕወት ኢና ንኣምን። ስለዚ ኣብ ገሊኡ ኩነታት ስለ ዝነበሮ ብዘይፍረ ኮይኑ ባህልቲ እዩ። ግን ኣብዚኣ መረብ ምላሽ ሓወይ፣ ንሕና ኢና ከም ህዝቢ ሓበራዊ ዘይገበርናዮ እምበር፣ ኢሳያስ እኮ እቲ ፀገም ሓበራዊ እኮ እዩ ገይሩ ሂብና። ንኣብነት ኣብቲ ሽዑ ግዜ ነታ እንዳ ሽር ኢልና ንፅውዓ ወይ ካልእ መፀውዒ ሽማ እቲ ዘለዋ ፕሮግራማት ዓፅያ በቲ እሱ ዝደልዮ ክትመሓደር ኣብ ትሕቲ መንግስቲ ክትኣቱ ወሲኑ። እንዳ ማርያም ቤት ትምህርቲ ኣብ ትሕቲ መንግስቲ ክኣቱ ወሲኑ፣ ናይ ውልቂ ከም ዘይከውን ገይርዎ። ኣብ በዓል ካቴድራልን ገለን ገለን ካልኦት ዝነበረ ናይ ሕክምና ይኹን ናይ ትምህርቲ ክስታያት እውን ወሪስዎ። ስለዚ ኩሉ ዋላ ደናግል እውን ዝተኣስራ ነይረን እየን ኣብቲ ሽዑ ግዜ፣ ግን ተቐቢለንኦ ቀልጢፈን ወፅየን፣ ሕራይ ኢለን ርዒመን ነቲ ትእዛዝ ማለት እዩ። እንዳ ማርያም እውን ተቃውሞ የርኣዩን ሕራይ ኢሎም ኣውሪሶማ። እቲኦም ግን ተቃውሞ ርእዮም። ሕጂ እቲ ሽግር ሓባራዊ ነይሩ፣ ግን እቲ ኣፈታትሕኡ ግን ውልቃዊ ስጉምቲ ተወሲዱ እሞ ማለት እቲ ሓባራዊ ሽግር ውልቃዊ ንክኸውን ድገ ህዝቢ ኮይኑ ይስምዓኒ ንዓይ። እቲ መንግስቲ ሓባራዊ ሽግር ይፈጢሩ፣ ንሕና ግን ነቲ ሓባራዊ ሽግር ስታት በሽር ክቃለሱ ከለዉ ንሕና እውን ከምኣቶም ኢና፣ ንሕና እውን መሰል ክትንከፍ የብሉን ስለ ዘይበልና። እተን ደናግል ክእሰራ ከለዋ ኩሎም ኮተሪክ ኣይሰዓቡን። እንዳ ማርያም ክትውረስ ከላ ኩሎም ተዋህዶ ንዕኡ ዝምልከቶም ኣይሰዓቡን። እቶም ኣብ ኣኽርያ ዘለዉ ግን ያው ኣሰር ኣቦና ክንስዕብ ኢና ኢሎም ስዒቦም። ሕጂ እሳቶም እዮም ልክዕ ነይሮም ኮይኑ ንዓይ ዝስምዓኒ። ንሕና ኢና ካብቲ ልክዕ መስመር ወፂና ኣብዚ ጉዳይ እዚ ክረአ ከሎ ብሓፈሻ ንሕና ኢና ንንየተሉ ሲ ናህና እዩ ኢልና ክንመውት ድልዋት ዘይነበርና እምበር፣ ደናግልና ተኣሲረን ድሕር ደናግልና ክንእሰር ኢና ድሕር ደይበልና። ቤት ትምህርቲ ናይ ኦርቶዶክስ ተወሲዱ ኦርቶዶክስ እንድሕር ደይ ተላዒልና፣ ናህና ሕመቕ ኣብ ክንዲ ንርኢ ነቶም ኖ ክኸውን የብሉን ኢሎም ሓፍ ዝበሉ ንዕኦም ኖ ናይ በይኖም ገይሮሞ እንድሕር ኢልና ሲ ጌጋና ነይሩ ኮይኑ ስምዓኒ። ምክንያቱ ይትረፍ ሓደ ወገን ተበዲሉ ሓደ ቤት ትምህርቲ ሞ ኣሽሓት ዘለዎ ሓደ ቱኒዝያዊ ናቱ ሚዛን ስለ ዝተወስደቶ ነብሱ ስለ ዘቃጸለ እዩ ሙሉእ ቱኒዝያ ተላዒሉ ስርዓት ቀይሩ። ሕጂ ኣይ ቲንክ ኣብዚ ምናልባት እስኻ ናይቲ ህዝቢ መረዳእታ ዝነበረ ኢኻ ትነግረና ዘለኻ። ብርግጽ ግን ክትሪኦ ከለኻ ግን ናይ ሓደ ሽግር እንተደየወጊድካ ናይ ሃገር ሽግር ክውገድ ኣይከኣልን እዩ እየ ዝብል እሞ ነዚስ ብኸመይ እዩ ዝረአ? ኣብዛ ሕጂ ኣነ እንታይ ይብል መሲልካ? ልክዕ ጽቡቕ ኣለኻ። ናይ ኤርትራ ኣነ ከም ህዝቢ ኮይነ ክዛረብ ተኮይነ ማለት እዩ። ምክንያቱ ኣነ ኣብኡ ሓትት ዕድል ዝኾነ ሰብ ስለ ዝዕድል ማለት እዩ። ኮነ ኢለ ሓበሬታ ክኾነ ማለት እዩ። ስለዚ ህዝቢ ኤርትራ ብናተይ ናትካ ደኺሙ እዩ። ምክንያቱ ዋላ ብታሪክ ደኺሙ እዩ። ማለት 40ታት ዝዝክሮ እዩ፣ 50ታት ዝዝክሮ እዩ፣ 60ታት ዝዝክሮ እዩ፣ 70ታት ዝዝክሮ እዩ፣ 80ታት ዝዝክሮ እዩ። ዝተገብረ ክሳዕ 90ታት ክሳዕ 2000 ዝዝክሮ እዩ። ክሳዕ 17 ማለት እዩ። ሕጂ እንታይ ድብል ኮንክሉዥን በፂሑ እዩ? ወላ ካብ ብዙሕ ተማሂሩ እዩ። ቅድመ ታሪክ ማለት እዩ። ልክዕ ኣለኻ። ምክንያቱ ናይ ሓውኻ በደል እንተዘይ ፈቲሕካ ሎማዓንቲ ፅባሕ እውን ናባኻ እያ ክትመፀካ። ከምቲ ኣንተ ዝበልናዮ ናይ ገዛ ምፍራስ ዝበልናዮ ማለት እዩ። ግን ኣነ ጣዕምቲ ዝበልኩ እንታይ ነይራ? ሕራይ ነዚ ነገር ሲ ኣፍርስናዮ፣ ፅቡቅ። ፅባሕ መን ኢና ክንገብር? መን እዩ ብሓድነት ክመርሓና? መን እዩ ብበየናይ ስነ ሓሳብ እዩ? ምስ ጎረባብትና ብበየናይ ስነ ሓሳብ እዮም ክመርሑና? ምስ ሕብረተሰብና ብበየናይ ሓሳብ እዩ? ሕጂ ዝኾነ እዚኣ ድምፂ፣ ኮሊፈካ ደኣ መረብ ምላሽ ሓወይ እምበር፣ ሕጂ እዚ ኣብ ኤርትራ ዘሎ ስርዓት ሲ ይመርሓና ኣሎ፣ ብጥዑይ መንገዲ ንኸይድ ኣለና ኢልና ስለ ንኣምን ዲና ከም ህዝቢ መጠን ብዛዕባ ፅባሕ ንጠራጠር? ሎሚ ፅቡቅ ስለ ዘለና ድዩ ዋላስ ገለ? እንታይ እዩ ናይ ፅባሕ ዘጨንቐና ዘሎ ሲ ናይ ሎሚ ዝኸፍአ ከሎ ሲ? ስለምንታይ ኢና ነዚ ናይ ፅባሕ ፈሪሕናስ ነዚ ናይ ሎሚ ንከላኸሎ? ፅቡቅ ኣላ። ኣብዚኣ እንታይ ተማሂሩ ህዝቢ ኤርትራ መሲልካ ሓወይ? ኣነ ከም ህዝቢ ኮይነ ነገርቲ ኮይነ ማለት እዩ። ካብዚ ዝኸፍእ እኮ ክመፅእ ይኽእል እዩ። ተልካኒ፣ ሕራይ ሎሚ ጥሜት ኣሎ፣ ምስዳድ ኣሎ። ተረዲሃኒ? ግን ፅባሕ ወይ ከዓ ውሱናት ምቕታል ኣሎ ንብል ኣለና፣ ወይ ምእሳር ኣሎ። ፅባሕ ግን ካብዚ ዝኸፍአ እንድሕር ሃልዩ፣ ገሊኦም ሕቡኣት ክሕቡእ ነገር ክህልዎም ይኽእል፣ ገሊኦም ናይ ታሪክ ዘይምርዳእ ክህልዎም ይኽእል፣ ገሊኦም ብታሪክ ዘይበሰሉ ክህልዉ ይኽእሉ፣ ገሊኦም ብናይ ደገ ምትእትታዋት ዝኾነ ነገር ክለዓሉ ይኽእሉ። ተረዳእና ባህለይ? ስለዚ ኤርትራ ከዓ ከም ትፈልጦ ተኣፋፊት እያ ማለት እዩ፣ ብውሽጢ ብደገ። ስለዚ ህዝቢ ኤርትራ ኣንተ ጠቂሰ ነይረ፣ ነዚ ብርኢ ኮይኑ ይስምዓኒ። ምናልባሽ ወላ ኣይረኣዮ ግን ፍርሒ ኣለዎ። ወላ ከምኡ ኣይምፃእ ማለት እዩ። እንታይ ሕጂ ዝብል ዘለኹ፣ እንታይ ድብል ዘለኹ መስለካ መረብ ምላሽ ሓወይ? ንሕና ሲ ሕልሚ ፈሪሕና ከይደቀስና ንሓድር ኣለና። እንታይ እዩ ኮይኑ ዝስምዓኒ ዘሎ? እቲ ምፅናት ኣይተረፈን፣ ንፀንት ኣለና ኖ? ማለት ብሓንሳእ ስለ ዘይቀተሉና፣ ስለ ዘይጨፍጨፉና፣ ከምዚ ናይ በዓል ሩዋንዳ እምበር፣ ሞትና ዘይረኣየሉ ኣብ በረኻታት፣ ኣብ ገለ ሬሳና ኣሞራን ኣዛብእን ይበልዕዎ ኣለዉ። ኣብ ፈቐዱ፣ ኣብ ባሕሪ ዓሳታት ይበልዕዎ ኣለዉ ሬሳታትና። ከይተቐበርና ኣብ በዓል ዓዲ ጥልያን ኣብ ጋዝ፣ ኣብ ሳናዱቕ ተቐሚጥና ተፀፍፂፍና ኣለና። ሕጂ እዚ ከፍርሓና እንዳተገበኦ ሲ፣ ነዚ ናይ ሎሚ ፍርሕና ኣብ ክንዲ ክነልግስ ምፍታን፣ ብዛዕባ ፅባሕ ክመፀና ዝኽእል ተጨኒቕና ሎሚ ኣብዚ ናይ ሎሚ ንንበር ምባል፣ ከምዚ ሓደ ሰብኣይ ሲ ምስ ብዙሓት ከይዱስ ደሓር ደቂሶም ከለዉ ዝብኢ መፂኡ እግሮም ክቁርጥሞም ጀሚሩ። እንታይ ዳ ኮርታሕ ኮርታሕ ዝብል ዘሎ ምስ በሎም፣ ኖ፣ ኖ፣ ደሓን እግረይ ዝበልዖ ዘሎ ዝብኢ እሞ ደሓን ኣጆኹም ትም ኢልና ንደቅስ ኣብ ርእሰይ ኣይበፅሐን ኢሎም። ሕጂ እቲ ንቁርመም እኮ ኣለና ከም ህዝብን ከም ሃገርን። ሕጂ እሞ ከዓ ካብ ህዝቢ ሓሊፉ ሕጂ ናብ ሃገር በፂሑ እቲ ጉዳይ። ሃገር ኣብ ዋጋ ዕዳጋ ትኣትወሉ ግዜ በፂሑ። ንሕና ገና ፍርሒ ህይወት ከለና እቲ ዘፍርሓና ብህይወትና ንሪኦ ኣለና ኖ። ሕጂ ንምንታይ እዩ ናይ ፅባሕ ዘፍርሖ ዘሎ? ንምንታይ እዩ ክመፅእ ዝኽእል ሲ ከምዚ ናይ ሩዋንዳ ክመፀና ክእል፣ ገለ ምጭፍጫፍ ክመፀና ክእል? ኣነ ሓደ ሓደ ግዜ ፅቡቕ እኳ እንተዘይኮነ ሩዋንዳ እኮ ንዑ ሓሊፎም ሃገር ኮይኖም እዮም እኮ። ነቲ ኩነታት ሚልዮን ኣብ ዝሞትሉ ሓሊፎምስ ሎሚ ሃገር ኮይኖም። በቃ ተሓሊፉ። ክኽፈል ዘለዎ መስዋእቲ ተኸፊሉ፣ ግን ድሕሪኡ ይቕፅሉ ኣለዉ ከም ሃገር። ረሲዖሞ ክንብል ኣይንኽእል ኢና፣ ግን ከም መምሃሪ ተጠቒሞምሉ ሓሊፎሞ። ንሕና ግን ብሓንሳእ ብጅምላ ከይንመውት፣ ብጅምላ ከይንሃልቕ ክንብል በብሓደ ምሟት ፅቡቕ ምርጫ ጌርና ንወሰድና ንመስል ከም ህዝቢ። ፅቡቕ ኣላ። ኣብዚኣ ግን ኣነ ክነግረካ ምናልባሽ ወተና ንሕና እውን ሓሊፍና ኢና። እዚ መዓስ ተልካኒ፣ ቅድሚ ናፅነት ሓሊፉ እዩ እዚ። ኣስላማይን ክርስትያንን ብዓዲ እንግሊዝ ሓሊፉ፣ ብእንግሊዝ ሓሊፉ እዩ። ኣውራጃታት ሓሊፉ እዩ። ሓሊፍናዮ እንተዝኸውን ነይሩ ምኾነ። ግን እዚ ሓሊፍናዮ ኢና። ታሪክ ከዓ ኣይክእልን እዩ። ዋላ ከም እውን የፍርሖ እዩ ነቲ ሰብ ስለ ዝሓለፎ ማለት እዩ። ስለዚ በዚ ኣይጠራጠር፣ ሓሊፍዎ እዩ። ናብ ዝለዓለ ደረጃ በፂሑ ከም ዘሎ በዚ ኣይጠራጠር። እወ፣ እንታይ ግን እሱ ዘድልዮ እኮ ዘሎ? ኣይኮነ ዓይነ ዝዛረበ ዘሎ። ንሕና ሲ እብለካ ኣለኹ። ንሕናስ ኣንኳይ ዶ ሕጂ ሃገር ኮይንና፣ መረብ ምላሽ ሓወይ፣ ሃገር ዘይብልና ከለና፣ ናህና ዝኾነ ስርዓት፣ ናህና ዝኾነ እንብሎ መንግስቲ ብዘይሃለወና ከማን፣ እንግሊዛውያን ክፈላልዩና ከለዉ፣ ኢትዮጵያውያን ክፈላልዩና ከለዉ ኣቦታት ነይሮምና። መንግስቲ ይነበሩን፣ ኣዘዝቲ ይነበሩን፣ ሰበ ስልጣን ኣይነበሩን። ግን ልዕሊ ሰበ ስልጣናት ኮይኖም መስምዑና ነይሮም፣ እዝዙና፣ ንሕና እውን ንእዘዝ ከም ህዝቢ። ሕጂ ሎሚ ግን ከም ሃገር፣ ሃገር ኮይንና ተመስሪትና ሲ፣ ኢሳያስ ሓሊፉ፣ ካብ ኢሳያስ ዝነፍዕ ሓደ ሰብ ክንትክእ ኣይንኽእልን ዲና ከም ህዝቢ? ንምንታይ ኢሳያስ ሲ፣ ደሓን ካብ ካልኡ፣ ካብኡ ዝሓምቕ ዝመፃናስ ሕማቕና ንፁር ኢልና ሕማቕ ተሸኪምና ንኸይድስ ንምንታይ ኢና? ኣነ ኣብኡ እየ ደሓን። እሞ ዘይመፀ እኮ ኣይኮነን። እምበር ክመፅእ ተዝመፅእ ግን እኮ ንሕና ኢና ክንገብሮ ዘለና። መረብ ምላሽ ሓወይ፣ ንክመፅእ እኮ ክንጥጥ ኣለና። ሕልሚ ፈሪሕና ሲ፣ ከይደቀስና ንድሕር ከምዚ ግን ንሱ ከዓ ከስማዓና ኣለዎ እምበር ብል ኣነ ከዓ እሱ እቲ ክመርሕ ዝደሊ ወይ ከዓ እቲ ንኣብነት ኣቦና ሓጂ ሙሳ ዝተዛረብዎ ዘረባ ሃይማኖታዊ ይነበረን። ብርግፅ ድሕር ክንሪኦ ኮይና ሃይማኖታዊ ይነበረን። ኩልኻ ነቲ እምነትካ ነቲ ሃይማኖትካ ክትመውት ኣለካ ኢሎም። የስ፣ ኦርቶዶክስ ንሃይማኖቶ መውት ኣለዎ። እምነት እኮ ስጋዕ ሞት እዩ ዘብፅሕ። ኣስላማይ ንሃይማኖቱ ክመውት ኣለዎ። ድሕር ደኣ ናይ ሃይማኖትካ፣ ሃይማኖት ናይ ውልቂ እዩ፣ ሃገርካ ናይ ሓባር እዩ። ኣብቲ ውልቃዊ ጉዳይ እንድሕር ደኣ ኣትውኻ ኮይኖም፣ ኣብቲ ስኻ ንደቅኻ ከመይ ጌርካ ከም ተዕቢ ትውስነሉ ሓላፍነት እንድሕር ደኣ ድመፁኻ ኮይኖም እኮ፣ ዳሴት ከምቲ ደቅና፣ ወሊድካ ወድኻ ጓልካ ከም ድላዮም ይምንጥሉኻ ኣለዉ። ካብ መጀመርታ ነው፣ እስኻ ኮስኪስካ፣ ኣዕቢኻ፣ ከዲንካ፣ ገለመለ ዘዕበኻዮም ቆልዑ። ወላዲ ኮንካን ንሕና፣ ንዓና እዮም ዝምልከቱና፣ ካብ ሕጂ እኒኣ ኣይምልከተካን እዩ። በቃ፣ ኣብ ድበልናዮም ክንወስዶም ኢና ኢሎም ወስዶም ኣለዉ። ሕጂ ሕሉፍ ሓሊፎም ንንእሽተይ ቆልዓ በቲ ንሳቶም ዝደለይዎ ክኩስኩስዎ፣ ሃይማኖት ከይመሃር፣ ምግባር ከይመሃር፣ ገለ ከይመሃር፣ እቲ ስርዓተ ትምህርቲ እውን ንሳቶም ተቆፃፂሮም በቲ ንሳቶም ዝደልይዎ ከኺድዎ ይደልዩ ኣለዉ። ነዚ ከዓ ተቃዊሞሞ። እዚ ኦርቶዶክስ ክቃወሞ ግብኦ እዩ፣ ኣስላም ክቃወሞ ግብኦ እዩ፣ ካቶሊክ ክቃወሞ ግብኦ እዩ። እዚ ሃገራዊ ሕቶ እዩ፣ ውልቃዊ ሕቶ እውን ኣይነበረን ናይ ሓጂ ሙሳ። እዚ ክንስዕቦ እዩ ዝግባኣና ነይሩ እምበር፣ ካብዚ ወፂእና፣ ኖ ደሓን፣ እዚ ናታቶም ናይ ውልቃዊ ሕሪ ኢልና፣ እሳቶም ከዓ ፅባሕ ንግሆ ከዓ ንዓና ገለ ነገር ክመፀና ከሎ፣ ናይዚ ናይ ኦርቶዶክስ ዝምልከት ሕቶ እዩ፣ ንካቶሊክ ዝምልከት ሕቶ እዩ ክብሉና እኮ እዮም። ደሓር ናብ መጨረሻ ግን ኩላህና በብሓደ ይቐትሉና ኣለዉ። ሶ፣ እዚኣ ሲ፣ ኣይ ቲንክ እስኻ ናይቲ ህዝቢ መረዳእታ፣ እቲ ህዝቢ ከምኡ እዩ ኻ ተረዲእዎ ኢኻ ትብለና ዘለኻ። ግን ኣብዚ ሲ ክመዓራረ ዘለዎ ነገር ኮይኑ ይስምዓኒ። ሓውኻ ክብደል ከሎ ደቂስካ ክትሓድር የብልካን። ገዛ ጎረቤትካ ክቃፀል ከሎ እንድሕር ደኣ ነቲ ናይ ገዛ ጎረቤትካ እንድሕር ሓዊ ጌርካ እንድሕር ዘየጥፊእካዮ ገዛኻ እያ ትልከም ፅባሕ ንግሆ። ስለዚ ሲ፣ ኣብ 93 እንድሕር ትዝክር ኮንካ፣ ኣብ 93 94 ጀሆባ እሱ ነይሮም። ጀሆባ ተኣሲሮም ስለ ደየ ዝመፁ ብሪፈረንደም፣ ንሕና ግን ሕራይ ገበርዎም ንብል ነርና። ድሕሪኡ ኣብ 2002 2003 ጴንጠ ክእሰሩ ጀሚሮም፣ ሕራይ ገበርዎም ንብል ነርና። እዚኣቶም እንት ኢሎም ኣብ ዝፈቀዱ ከይዶም ሃይማኖት ገለ። ድሕሪኡ ኣብ ኦርቶዶክስ መፅዮም፣ ኣብ ገለ መፅዮም። ሕጂ ኣባና ምስ መፀ እንታይ ንኸውን ኣለና? ሕጂ ሕራይ ገበርዎም ከዓ ክብሉና እዮም ንሳቶም። ንሕና ክንጭፍጨፍ ከለና ትብል ኢና ንሪኦም ኢና። ስለዚ ዓሚ ዝተጨፍጨፈ ሓውና ብስለ መሰሉ ኣቦና ኣብ ቤት ማእሰርቲ እንድሕር ሞይቱ ናህና ሽግር ጌርና ዘይምሕሳብና፣ ኣይ ቲንክ ንሽግርና የናውሖ እምበር ኣይሕሰቦን። ጽቡቕ ኣላ። እወ፣ ደሓን ኣብዚኣ ሓደ ጽቡቕቲ እንድያ፣ ግን ካልእ ኣማራጺ ግን ኣለና ዶ ሓቀይ? ከመይ ተልካኒ፣ ክሕብረና ዝኽእል ግን ብዙሕ ነገራት ኣሎ። ስለዚ ኣነ ካብቲ ዝፈላለየና ንሓስብ ወይ ብኡ ንጽዕር፣ ብዙሕ ዝፈላለየና ኮመን ጭኮናን ኮመን ምዝመዛን ኣለና። እሱ ኸኣ እኹል እዩ፣ ክንሓብር እኹል እዩ በሃሊ እየ። እሱ ኸኣ ከምቲ ኣንተ ኢልኩኻ ከም ዋርሳይ ንሕሰብ። ኣነ ይከኣሎ ከም ይከኣሎ ይሕሰብ። ኤርትራ ኣይኮነትን ንኻልእ ሰላም ክንገብር፣ ዲሞክራሲ ክንገብር ንኽእል ኢና። ምኽንያቱ ዋርሳይ ተሪኸ ዲሞክራሲያዊ፣ ይከኣሎ ተሪኸ ከኣ ዲሞክራሲያዊ። ብኸመይ ዲሞክራሲያዊ እንድሕር ኢልና፣ ንሕና ሓሊፍና ኢና፣ ሳዋ ሓሊፍና ኢና፣ ካልእ ሓሊፍና ኢና። ምኽንያቱ ወላ እቶም ዝጻረሩና ናትና ሕማቕ ወይ ናትና ሕማቕ እንተተገበሩ፣ ንሕና ግን ናብ ረብሓና ክንልውጥ ኣለና። ንሕና ኣብ ዋርሳይ፣ ዝኾነ ዋርሳይ ሕተት፣ መዳቕስኡ፣ ዝኾነ ዓይነት ብሄር፣ ዝኾነ ዓይነት ኣውራጃ ሰሪሑ፣ ብሓንሳብ ርሂቱ፣ ብሓንሳብ ናይ ደም ርክብ ኣለዎ፣ ናይ ረሃጽ ርክብ ከኣ ኣለዎ ማለት እዩ። የሕዋት እዮም ክልተ እዚኦም፣ እዚኦም እዮም ክዕውትዋ ዝኽእሉ ንኤርትራ ማለት ኢና። ኦፍ ኮርስ ዝበልካዮ ምስ ንቕሓት ዝመጽእ ኮይኑ ይስምዓኒ። መጀመርታ ሞታ ዲሞክራሲ ትተኸል፣ ድሕሪኡ ሰብ ከመይ ከም ዝኸይድ፣ ማለት ኦብቪየስ እዩ። ዲሞክራሲ ማለት ነጻ ሓሳብ እዩ። መጀመርታ እዚ ከየተኽለ ግን ሕጂ እኮ እቲ ህዝቢ ዲሞክራሲ እዩ ተነፊግዎ ዘሎ። ናብቲ ሓባር ኣብቲ ዲሞክራሲ ምምጻእ እሞ ድሕሪኡ እቲ ፍታሕ ኮይኑ ይስምዓኒ። Yeah, anyway, thank you። የቐንየለይ መረብ ምላሽ ሓወይ፣ ብጣዕሚ ጽቡቕ ኢኻ መሊስካለይ። ዕጉብ እየ ብመልስኻ። ማለት ኣብዚ እውን ኣይቃወመካን እየ ዘለኹ። እስኻ ኣረኣእያ ናይቲ ህዝቢ ኢኻ ትገልጽ ዘለኻ። ኣነ እውን ኣብቲ ዓዲ ተዝህሉ ልክዕ ከምዚ ምተራእየኒ። ምኽንያቱ ንሕና ቁሩብ ሓሊፍናያ ወጻኢ ጸኒሕናሲ ገለ ነገር ካባኻትኩም ንስኻትኩም ቀዳማይ ዘይትርእይዎ ንሕና ቀዳማይ ንርእዮ ንኸውን ኢና። ኩሉ ግዜ እቲ ኬክ፣ እቲ ባኒ ዘይብሉ ባኒ እዩ ዝምነ፣ እቲ ባኒ ዝረኸበ ከዓ ኬክ እዩ ዝምነ፣ ልዕሊ እዩ ዝምነ። ስለዚ ኣብኡ እውን ክንፈላለ ንኽእል እንዲና። ነቲ ዝሃብካኒ ኩሉ ሓበሬታ ግን ብጣዕሚ የቐንየለይ። Thank you። እወ፣ ንሕና እውን ካባኹም ብዙሕ ክንመሃር ኢና። ዝገበርኩሞ ኣበርክቶ ቀሊል ኣይኮነን። እዚ ዘሎ ጀነሬሽን ከም ዝፈጠረ፣ ከም ዘምፀ ከዓ ክትዝንግዑ የብልኩም። ኦኬ፣ ቴንክ ዩ። ወዲኦም ድዮም ኩልኹም? ኣለኩም ድዩ ገለ ሕቶ? ዋው። ምናልባት ተደራበሽኩም ሕጂ ዝኣትዉ መረብ ምላሽ። ብዛዕባ እንታይ እዮም ዝዛረቡ ዘለዉ ገለ ትብሉ ጸኒሕኩም ትኾኑ ኢኹም። ሓውና ጋሻ እዩ፣ ወርሒ ገይሩ ካብ ኤርትራ ካብ ዝመጽእ። ገፍኒ ካብኡ ተበጊስና ኢና ንሓቶ ተስፋ ዘለዎ፣ ተስፋ ኣለዎ። ጋሻ እዩ። ችርስ እንድሕር ሕቶ ኣላካ ኮይኑ ብዛዕባ ጉዳይ ሃገርካ ዋላ ህዝብኻ። ሕጂ ብዙሓት እንታይ እዮም ዝብሉ ዘለዉ፣ ሪኮርድ ድዩ ገለ መልእኽቲ ጸኒሕኩም? መርሓባ ጎና ሽኮር፣ ናይስ ኢንተርቪው ባይ ዘ ወይ። ያ፣ ቴንክ ዩ። እንታይ ደኣ ዋርሳይ ንዓኹም እያ እንታይ እምበር እዞም ኣብዚ ዘለዉ መጣቃዕቲ፣ እዞም ኣብዚ ዘለና መጭበርበርቲ እኳ እንታይ ከይንገብር ግን ደቃስ ኣለኪ ወዲእኪ ኣለኺ? ዋዕ፣ ኣለኹ ኣለኹ። ሕጂ ኣለኺ፣ መጺኺ ኣለኺ፣ ጸኒሕኪ። ወዲቐ ኣለኹ። ቀጽሊ፣ ቀጽሊ ኣለኺ፣ ሕጂ ኣለኺ። እስከ ጽናሓታ። ኣለኺ። ጎታና እንታይ ክዛረብ ኣይደለየንን መስለኒ፣ ወዲቕኪ ኣለኺ ብለኒ ኣለኹ። ኖ፣ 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 መጺኺ ኣለኺ። ሕጂ ሓንሳእ ኣለኹ። እንዳተዛረብኪ ከለኺ ወዲቕኪ ነይርኪ። መረብ ምላሽ ግን ኣብ ማይክ ኣሎ። መረብ ምላሽ ዝዓደይ ገለ ትብል ደርፊ ነይራ መስለኒ። ናይስ ቶኪንግ። ግን ኣነ ከዓ ሬኮርድ መሲልኒ ጸኒሑ። ሬኮርድ እዮም ዶ ስምዑ ዘለዉ ዋላ ዘራረቡ ድዮም ዘለዉ ኢለስ ኣቢለ ጸኒሐ። ኤኒወይ፣ ማይ መርክዱ ሽኮር፣ ከመይ ጌርና ክንድቅስ ደቂ ጎንደር ከለዉ? ልዋመይ። ጎንደር ከይጠፍኡ ካብ ኤርትራ ከመይ ጌርና ክንድቅስ? ልዋም ሽኮር፣ እንታይ ደኣ እዛ ኢትዮጵያ ባንዴራ ለኺኽያ ደኣ? እንታይ ደኣ እዛ ባንዴራ ኢትዮጵያ? ይጠፍኡና ከመይ ጌርና ክንድቅስ ኢልካ ኢኻ? ኣለኹ ዶ ምሳኺ? መርሓባ፣ መርሓባ። መን ኢኻ? ግርማይ ጀርመናይ ዲኻ ኣለኻ ዋላ መርማይ? እንታይ ደኣ እዛ ኢትዮጵያ ሎምሲ ባንዴራ ኤርትራ ለኺኽያ? ባ፣ እንታይ ደኣ ንሕና ክንገብራ ዳ? እንታ ዲኦም ደኣ እሞ እታ ናህና እንዳወሰኽዋ ኣብለካሲ፣ ንሕናስ ካብኦም ዶ ዳ ከይንሓምቕ ኢለ ብለካ? ኖ፣ ኖ፣ ንሕና ኣኽለና እዩ ደሓን። ባ፣ ገሪምኒ ጸኒሑ፣ እንታይ ደኣ? ሓወይ፣ እንታይ ንሕና ኣኽለና እዩ ትብል? ንሕና ኣኽለና እዩ፣ ደይ ንሕና ኣይንደልን፣ ንሕና ኣይንህብን ስለ ዝበልና እንዲና ተጨፍጭፍና፣ ዋ። ምጭፍጫፍ፣ ምጭፍጫፉ። ንዓኣ ጥራሕ ከይንስእና እምበር። እስከ ሓንሳብ ኣብ መደብ እንዲና ዘለና ኣሕዋት። መርሓባ፣ መጺኺ ዲኺ? ዋ፣ ኣበይ ጸኒሕኺ ደኣ? ሰብ ደየለ። ተውጻኒ ሕማቕ ኣላ ኮምፒውተረይ፣ ልዋመይ። ከምኣ ከተውጻኒ ከላ እታ ሽሙ ደኣ ግበርያ፣ ቅብል በልኒ። ኣነ ሕማቕ ኣላ ረሲና ካብ ንግሆ ስለ ዘርፈደት። ኦኬ፣ ሕቶ እብሉ ኣለዉ እሞ፣ ግርማይ ክቡር ሓው፣ መደብ ሒዝና ጸኒሕና፣ ጽቡቕ ዕላል። ጎተናን መረብ ምላሽን ከረድኣካ ኢለ እየ። ሓውና ካብ ዘለዉ ማይክ ክገድፈሎም እየ። ኣረ፣ ስማዕ ኣለኹ። ኣራይ ሲስተር። ሓውና ካብ ኤርትራ እዩ ሕጂ መጺኡ። ታንክ ዩ። ወርሒ ገይሩ ካብ ዝመጽእ ሕጂ ብኡታት ኢና ኣብ ሕቶ ጸኒሕና። ንስኻ ባንዴራ ገለ ኣቲኻ ፈጫ ጽምብር ኢልካ ነውጺኣትኒ ኣላ ንኮምፒውተር ሕማቕ ኣላ እሞ። መርሓባ፣ እቶም ድሒርኩም ትኣትዉ ዘለኹም፣ እቲ መደብ ንመረብ ምላሽ ሓውና ኢና ንሓቶ ጸኒሕና። ካብ ኤርትራ ቅድሚ ወርሒ እዩ መጺኡ። ድሕሪ ካብኡ ተበጊስካ ክትሓቶ ትደልዩ ኮንኩም፣ ኢድካ ሓፍ ኣብል። ችርስ ሕቶ ትብል ኣለኻ እሞኒ፣ ንዓ ክትሓቶ ተደሊኻ ማይክ ሕዛ። ግርማይ ሓውና ከኣ ናይ ባንዴራ ናይ ገለመለ ደሓን ዳሕረይ ትልዕልል። ሕጂ ኣብ ቁም ነገር ንእቶ። ኦኬ፣ ቺርስ ናባኻ እሞኒ ድሓር ናይ ሳይሞን ሳምሶም ክበካ እየ፣ ካብኡ እኒኦ ቅጽል። ካባኻ ካብ ሕቶ ብሕቶ ከማን ከመይ ከም ዘሎ እቲ ኩነታት እታ ሃገር ወይ ብኸመይ ክንቃለስ ከም ንኽእል፣ እዚታት እውን ጽቡቕ እዩ፣ ኣገዳሲ እዩ። ሕጂ ኣብ ከምኡታት እንካብ ከሎ ንሕና ነንሕድሕድና ኣለና ኣብዚ ኩሉና በዓል ኣብ ዕላል ገለ መለ ክንኣቱ፣ ግን ሕጂ እዚ ኣገዳሲ እዩ ንዓና። ረኺብናዮ ከለናስ ሕቶ ንገብሮ። ኦኬ፣ ናባኻ መድረኽ፣ ቺርስ፣ ቺርስ ዝሃ ጸኒሕካ፣ ቺርስ ናባኻ እሞ ድሕሪኡ ሳምሶም 54 ክበካ። ቺርስ ናባኻ ኣነ ክወጸልካ። ኦኬ፣ ናተይ ሕቶ መረብ ምላሽ፣ ታንክ ዩ። እንታይ ክሓተካ ደልየ ብዛዕባ ምክልኻል ስታፍ ሓለፍቲ ኣብ ሳዋ ተኣኪቦም ከም ዝነበሩ፣ ኢሳያስ ኣኪቦም ነይሩ፣ ነጺጎሞ ገለ በሃል። ካልእ ከዓ ብዛዕባ እቶም ሚኒስትሪ፣ ካቢነ ሚኒስተር ተኣኪቦም ከም ዝነበሩ ረጊጾ ወፂኡ ገለ በሃል። ብዛዕባኡ ዘለካ ሓበሬታ እንታይ እዩ? ሓቂ ድዩ ወይስ ዝሰማዕካዮ ነገር እንተሎ ጀስት ኣካፍለና። ዘይተሓተተ እንተኮይኑ ማለት እዩ ዝሕቶ። እወ። ሕራይ፣ እቲ ናይ ካቢነ ገለ ብጭምጭምታ ንሰምዖ እንድዩ ኣብኡ ከለና። ብዙሕ ተቃውሞ ከም ዝነበረ፣ መብዛሕትኡ ግን ኣብ ሬዚግኔሽን ሪዛይን ክልተ ሰለስተ ሰባት ሪዛይን ከም ዝሓተቱ፣ ግን ድሓር ከም ዝተጣዕሱ ከም መስርሖም ከም ዝኸዱ ኢና ርኢና ማለት እዩ። እቲ ናይ ሳዋ ከዓ ክግበር ይኽእል እዩ። ወላ ሓንቲ እውን ተገይሩ ክኸውን ይኽእል እዩ። ኣነ ኣብዚኣ ብዙሕ ፍልጠት የብለይን፣ ግን ምናልባት ተቃይሞሞ ገለ ክኾኑ እውን ይኽእሉ እዮም። ግን ናይ ግድን እዩ ከዓ፣ ምክንያቱ ግዜ እዩ፣ ሕጂ ክቃወሙ እውን ባህርያዊ እዩ። ስለዚ ናይ ታሪክ ኩሉ ግዜ ነገር እንድሕር ርኢናዮ፣ ብሓደ ምልዕዓል ነቲ ካልእ ምልዕዓል እዩ ዘተስእ ማለት እዩ። ስለዚ ቀንዲ እቲ ህዝቢ ወይ ከዓ እቲ ዝተኣከበ ኣካል እንድሕር ወይ ከዓ ብፍላይ እቲ ሓዱሽ ጀነሬሽን እቲ ውፁዕ እንድሕር ተንቀሳቂሱ፣ እቶም ካልኦት እውን ዘይንቀሳቀስሉ ምክንያት የለን። ምክንያቱ ዝኾነ ሰብ ንህዝቢ ነቲ በዚሑ ዝፅበ። ሕጂ ንሕና ብዙሓት ድሕሪ ሓደ ድምፂ ተሰሚዑ በቲ ካልእ እውን ዘይስምዓሉ ምክንያት የለን። ስለዚ ኣብዚ ኤንድ ኦፍ ዘ ደይ እቲ ህዝቢ እዩ ክዕወት። ስለዚ ከምኡ እውን ተሰሚዑ እዩ፣ ባህርያዊ እዩ። ስለዚ እዚ ከዓኒ እቲ ምንቅስቃስ ኣብቲ ዋርሳይ ምስ ተረኣየ ንላዕሊ ዝድይብ ዘሎ እዩ። ውፅኢታዊ እውን ክኸውን እዩ በሃላይ። ኦኬ፣ ቴንክ ዩ። ተመሊሰልካ ምሽ? ኦኬ፣ ሳምሶም ኣለኻ ዶ? ሳምሶም ሒዝዋ ኣሎ ድዩ? እወ፣ ክንሕዘሉ ኢና። ሕጂ ተረፈ ኣሎ ገለ ተኣሽሙ ክኾነና ኢልና። ኢንሻኣላህ ከምኡ ክንገብር ኢና። ሳምሶም ኣሎ ድዩ? እስኪ ሓደ ሓደ ኣብ ሳምሶም ይዛረብ ኣሎ ድዩ? ኣነ ኮነ ሕማቕ ስለ ዘለኹ ኣሎ ገለ ጸሓፉለይ። ሳምሶም፣ ይስማዕ ኣለኹ ዶ መረብ ምላሽ? ኣነ ይስማዕ ኣለኹ። ኦኬ፣ እሱ ከሎ ድዩ? ኣሎ? ኦኬ፣ ሕረ። ሳምሶም የለን፣ ወሪድካ ኸዓ። ሳምሶም የለን። ሳምሶም የለን። ተመለሶ ዝበሃል ግን ኣሎ። ተመለሶ ተለኻ፣ ሕቶ ከተቕርበሉ ትደሊ ተለኻ፣ ማይክ ሕዛ። ተውድቕ ኣላ ዋላ ንሓድነት መስለኒ። ተምለሶ። ያ፣ ማይክ ንዓ። ያ፣ ኣለኹ፣ ኣለኹ፣ ኣለኹ። ኦኬ፣ ማይክ ንዓ። ኦኬ፣ ጎ ኦን። ያ፣ ብዝኾነ፣ ብጣዕሚ ጽቡቕ ኢንተርቪው፣ ጎተና፣ ዓንተወይ ሓቲትዋ ነይሩ፣ ሕቶ ኣይ ኣጋጣሚ፣ መሊስዋ ነይሩ፣ ዋላ መረ ምላሽ። ቴንክ ዩ። ስለ ዘይነጸረት ግን ክሓታ እየ ተመሊሰ ኣነ፣ ምኽንያቱ እታ ሕቶ ንዓይ ኣገዳሲ ኮይና ዝተሰምዐነት ማለት እዩ። ኣብ ውሽጢ ዘሎ ህዝቢ እንታይ እዩ፣ ከመይ ይረአ እዩ፣ እቲ ክስታይ ድመጽእ ካብ ደገ እዩ፣ ፍታሕ ዝጽበ ኢሉ ሓቲትዎ ነይሩ። እቲ ውሽጢ ህዝቢ ኣብ ደገ ዘለና እዩ ፍታሕ ዝጽበ ዘሎ። እዚ ብደገ ዘሎ ህዝቢ ከዓ መብዛሕትኡ ከዓ ብውሽጢ እዩ ፍታሕ ክመጽእ ዝኽእል ዝብል እምነት ኣለዎ። ሕጂ ኣብዚስ ከመይ ኢኻ ትሪኣ መረብ ምላሽ ክቡር ሓው? ሕራይ፣ ኣነ እዚኣ ብኸመይ ይሪኣ? ልክዕ እዩ። ምክንያቱ እንድሕር ተራሒቕካ ሃሊኻ ኮንካ፣ ተሰናዲኻ እታ ኩዕሶ ትሰናደወሉ ኢኻ። ብልክዕ ግን እንድሕር ርኢናዮ፣ ኣነ ናይ ውሽጢ ህዝቢ ካብ ናይ ደገ ህዝቢ ፈልየ ኣይርእዮን እየ። ምክንያቱ ኩሉ ህዝቢ ኤርትራ እዩ። እቲ ውሽጢ ዘሎ ብዛዕባ ኤርትራ ሕሙም እዩ። እቲ ብደገ ዘሎ ከዓ፣ ዓጸፌቱ ማለት እዩ። ሕጂ፣ ከመይ ብምንታይ እዩ ዝጽበ እንድሕር ኢልና ግን፣ ኣነ እዚኣ ከም ናተይ ርእይቶ ክምልሳ እንተኾይነ ብክልቲኡ እዩ ዝጽበ። ብክልቲኡ ክሓብር ኣለዎ። በይኑ ብሓደ ኢድካ ኣይጣቃዕን እዩ። ስለዚ ዛትስ ዋይ ኢና ንሕና ከዓኒ፣ ኣብቲ ውሽጢ ነርና፣ ሕጂ ናብ ደገ መጺና ርክብ ክንፈጥር ምስቲ ውሽጢ ንደሊ ዘለና። እዚ ሕጂ ምስ ብውሽጡ ክኸውን ይኽእል እዩ፣ ናብ ተግባራዊ ዝኸይድ እውን ክኸውን ይኽእል እዩ እቲ መሰረታዊ። ምክንያቱ ብዙሓት ቻነላት ክኽፈታ ተፈጢሩ ተባሂሉ ገለመታት ገለ፣ እዚ እውን ኣብ ፕሮሰስ ምናልባት ናይ ካልኦት ሓሳብ ክኸውን ይኽእል እዩ። እቲ ናትና ግን ሓደ ንጹር ሓሳብ፣ ንጹር ራእን ንጹር ዕላማ በቲኡ ዝነበረ ማለት እዩ። ንሕና እውን ሕጂ ንሕና ኣብዚ ብዙሕ ክንገብር መደብ የብልናን። ክንመልስ እዩ ዘሎ መደብና ንሕና ማለት እዩ። ናትና ምክንያቱ፣ ወገናትና እውን ስለ ዘለዉና ኣብቲ ከባቢ ማለት እዩ። ስለዚ፣ እቲ ግዜ ከዓ ሕጂ ኮይኑ ዝስምዓና ንሕና ማለት እዩ። ምክንያቱ ከም ልክዕ ሓንቲ ፍሪት፣ ግዜኣ ምስ ኣኸለ ትበቁል ወይ ከዓ ባዕላ ትወድቕ፣ ከምኡ ኮይኑ እዩ ዝረኣየና ማለት እዩ። ምክንያቱ ዳርጋ ኣነ ሕጂ ክሪኦ ከለኹ ዳርጋ ናብ ኢኩሊብሪየም ዝመፀ እዩ። እቲ ውሽጢ ዘሎ ጥርዚ በፂሑ ኣሎ፣ እቲ ደገ ደሎ ከዓ ጥርዚ በፂሑ ኣሎ ማለት እዩ። ስለዚ እዚ እንታይ ዘርኢ መፈፀምታ ከም ዝበፅሐ እዩ። እዚ ታሪክ ከዓ እንዳተጠቃቅዐ ሓደ ነቲ ሓደ እንዳረከቦ እዩ ዝውዳእ ማለት እዩ። ብሓደ ብክልተ ዝመፅእ ዘይኮነ ብክልቲኡ እንዳተደጋገፈ ዝኸይድ እዩ። ስለዚ ኣነ ብክልቲኡ እየ ዝብል። እቲ ወሳኒ ክኸውን ዝኽእል ዝብሎ ግን እቲ ኦፍኮርስ ክልቲኡ ዋላ ቅድም ድሕሪ ርኢናዮ እውን ብክልቲኡ ተኻይዱ። ልዕሊ ኩሉ ግን እቲ ስነ ሓሳብ፣ ድልዱል ስነ ሓሳብ፣ ንህዝቢ ዝሰምዕ ስነ ሓሳብ፣ ግብራዊ ዝኾነ ስነ ሓሳብ ናይ ግድን እቲ ድሑር ወይ ድማ እቲ ንፈልጦ ድሑር ዝኾነ ኣገባብ ዘይኮነ ብቀሊል ኣገባብ ክኸውን ይኽእል ኢና ብፍላይ ምክንያቱ believe me, almost ኣብ ውሽጥና ኣብ ደገን 95% it is on the ናቲ ሓደ ነገር ተኣምር ክርኢ ዝፅበ ዘሎ ኮይኑ እዩ ዝስምዓኒ ብውሽጢ ደገን ማለት እዩ። ስለዚ ንሓሙሽ ዝፈትሓሉ መገዲ ይረኣየካ። እንታይ ግን ልዕሊ ኩሉ ሓደ ሓያል ስነ ሓሳብ፣ ሓያል ሰብ፣ ተባዕ ሃገራውነት ዘለዎ ታሪክ ዝፈልጥ ክቅልቀል ኣለዎ። ዋላ ሰብ ቡና ኣይቀልቀል እቲ ሓሳብ እንድሕር ተፈጢሩ እቲ ጉጅለ ባህላይ እቲ ህዝቢ እንድሕር ብሓደ ነገር በትስማዓሉ ኮመን ኤነሚ ፈጢሩ ኮመን ሶሉሽን እንድሕር ገይሩ ብስነ ሓሳብ ብታሪክ ተሰኒዱ ብታሪክ ተደጊፉ ግን ዕዉት ክኸውን እዩ በሃላይ። ስለዚ እቲ በይኑ ክገብሮ ይክእል ውሽጢ ዘሎ ደገ ዘሎ ከዓ በይኑ ክገብሮ ይክእል እዩ። ብክልቲኡ at the same time ጥርዚ ኣብ ዝበፅሓሉ እዋን ብክልቲኦም ዝፍፀም ኮይኑ ዝስምዓኒ ኣነ ማለት እዩ። ያ፣ ፅቡቅ ሓሳብ እዩ። ኣነ እውን ንሱ እቲ ሓቢርካ ፍታሕ ክመፅእ ዝብል እምነት እዩ ዘለኒ። እቲ ፍታሕ ክመፅእ እንተኮይኑ ሓንቲ ኢድ በይና ስለ ዘይተጣቅዕ ከም ዝበልካዮ ሓባር እቲ ፍታሕ ናይ ሓባር ጉዳይ እዩ። ብሓባር ከዓ እቲ ፍታሕ ክመፅእ ይኽእል እንድሕር ሓቢርና ማለት እዩ። ባይዘወይ ግን እቲ ኣብ ኤርትራ ዘሎ ህዝብና ምስዚ ደገ ዘሎ ህዝቢ ሙሉእ ምስቲ ኣብቲ ውሽጢ ዘሎ ክስታይ ሙሉእ እቲ ናይ ኮነክሽን ይኹን ናይቲ ኢንፎርሜሽን ይኹን ናይ ምምሕልላፍ ተኽእሎ ኣዝዩ ፀቢብ ይመስለኒ እንተዘይተጋግየ። ምክንያቱ ኣብዚ ደገ ዘሎ መዓልታዊ ኢንፎርሜሽናት ዝተባህለን ዘይተባህለን ይረክብ እዩ። ኣብ ውሽጢ ዘሎ ግን እቲ ኢንፎርሜሽን እንታይ ይግበር ኣሎ ብደገ፣ እንታይ ይገብሩ ኣሎ ዶ፣ እንታይ ይገብሩ ኣለዉ ደቁ፣ እንታይ ይገብሩ ኣለዉ ህዝቡ፣ ብዙሕ ብንፁር ፈልጦ ዶ? ሕጂ ኣብዚ እቲ ናይ ኢንፎርሜሽን ናይ ምምሕልላፋት ወይ ከዓ ናይ ምርኻብ ኮንታክት ናይ ምግባር እንድሕር ዳ ብዙሕ እንተዘይሃልዩ፣ እቲ ህዝቢ ውሽጢ ዘሎን ኣብ ደገ ዘሎን ክሓብር ተኽእሎ ኣለዎ ኢልካ ትኣምን ማለት እዩ? ወዲቕካ ኣለኻ መስለኒ። ስማዕ ኣለኹ ዶ? ወዲቕካ ኣለኻ? ያ፣ ስማዕ ኣለኻ ክቡር ሓው። ተመልሶ። ስማዕ፣ እስከ ስማዕ፣ ንውረድ ንክልቴና። ተኣሽሙ ትኾን ሓደ ሓደ ግዜ። ኦኬ፣ ክልቴና ኦኬ። ኦኬ፣ ምስ ደየበ ድሓር ሕዛ ምስኡ። ኣለኻ ዶ መረብ ምላሽ ክቡር ሓው? ሓደ ሓደ ጽሓፍ፣ ምናልባት ፍሪዝ ጌራቶ እውን ክትከውን ትኽእል እያ። ነዊሕ ሰዓት ኢና ሒዝናዮ፣ ብዙሕ ነገራት ኢና ካብኡ ኮይና። ሓደ ሓደ እስከ ግበር ክቡር ሓው፣ ሓደ ሓደ ግበር፣ ሓደ ሓደ ግበር እሞ እንድሕር ሰምዓኒ ኣለኻ። ኣነ ስማዕ ኣለኹ ደ ገዛና? ስማዕ ኣለኹ ደ? ያ፣ ኣነ ሰምዐክ ኣለኹ፣ ስምዕ ኣለኹ፣ ንስኺ ስምዕ ኣለኹ። ኦኬ፣ መረብ ሕራይ፣ ምላሽ እስከ ወፂኡ ኣሎ። ኣነ ክወርደሉ ምናልባት ጸጊሞ ከይከውን። ቴንክ ዩ። እቶም ድሒርኩም ትኣትዉ ዘለኹም፣ እቲ መደብ ምናልባት ምሳና ክትሕወስዎ ትኽእሉ ኢኹም፣ ንኩሉና ዝምልከት እዩ። መረብ ምላሽ ሓውና፣ ንሕና ክንምለስ እንዳበልና ጌና ስቲል እቲ መንእሰይ ክወፅእ ከሎ ብጣዕሚ ዘሕዝን እዩ። ሕጂ ወርሒ እዩ ገይሩ ካብ ኤርትራ ካብ ዝመፅእ። እቲ መደብ እሱ ሒዝና ኣምሲኡ፣ ብዛዕባ ኩነታት ሃገርና እንታይ ኣሎ ኢና ክንሓትት ኣምሲና። ናይ ብሓቂ ፅቡቕ ሕቶታት፣ ተስፋታት ዘለዎ ነገራት ብዙሕ ካብኡ እውን ቀሲምና፣ ብዛዕባኡ ኢና ክንዛረብ ኣምሲና። ክትከተሉና እውን ትኽእሉ ኢኹም፣ እቶም ድሒርኩም ትኣትዉ ዘለኹም። ከም መብርሂ ዘረኩም ዘለኹ፣ እንታይ ኣሎ ኩነታት ሃገር፣ ደይተሓተቶታት እንድሕር ኣሎ ኮይኑ፣ ንዑ ክትሕዝዎ እሞኒ። መረብ ምላሽ ኣነ ክወርደልካ፣ ምናልባት ኣብያትካ እንድሕር ኣላ ኮይና፣ ናባኻ መድረኽ እስከ ክወርደልካ ኣነ። እሞ ባትሪ ገለ ዳ ወዲኡ ከይከውን? ገለ ወዲኣቶ ኣላ እያ። ባትሪ ገለ ወዲኡ። ቻርጅ እንታይ ዝበሃል ወይ ኮኔክሽን ገለ ወዲኣቶ ኣላ ወይ ገለ። ኦኬ፣ ኣበይ ኣብ ሴፍ ቦታ ድዩ ዘሎ? ኣብ ኢትዮጵያ ገለ ከይከውን? ሜቢ ከምኡ ከይከውን። እንታይ ደኣ ኣብ ኢትዮጵያ እዩ ዘሎ መስለኒ። I don't know. Anyway. ኣብ ሩም ኣሎ እኮ ላኪን ኣብ ሩም ይረኣየኒ ኣሎ። ያ፣ ኣብ ሩም ኣሎ ግን ክፅሕፍ ኣይክእልን ኣሎ፣ ክሰምዕ ኣይክእልን ዘሎ ነው እምበር ኣሎ ምህላው ደኣ። ኦኬ፣ ደሓን። እስከ ጎተና ኣለኻ ዶ? እስከ ሓደ ሓደ። ኣብ ዝጠዓመ ይሓዛ ማይክ። ዕድል ክንህቦ እንድሕር ተመሊሱ ሓደ ሓደ ግበረልና ወይ እንጠርም። ጎተና እንድሕር ኣለኻ ኮይንካ፣ እንድሕር ጥዕመካ ኮይና ማይክ ክትሕዛ ቁርብ። ጎተና። ሄሎ ሓድነትና። ኦኬ፣ ሕራይ። እወ፣ ያ፣ መፂኻ ኣለኻ ክቡር ሓው። እወ፣ ገለ ገለ ሰባት ድሒሮም ዝኣተዉ ኣለዉ እንዲዮም። ካብዚ ሙሉእ ምሸት ክንዛረበሉ ዝሰማዕና ብዙሕ ነገራት ቀሲምና ንኸውንና፣ ብዙሕ እቲ ህዝብና ከመይ ከም ዘሎ እቲ ኩነታቱ፣ ዋላ እቲ ድሕዝን ገለ ገለ ነይርዎ እንድዩ። እተን ደቂ ኣንስትዮና ንእሽተይ ክሻ ገይረን ናብ ጎልጎል ወፂአን ሻሂን ገለን ክሸጣ ገለ መለ፣ ብጣዕሚ ብዙሕ ነገራት ነይሩ። እስከ ካብኡ ቁሩብ ፅሙቕ ኣቢልካ ነዚ ኣብዚ ሩም ዘሎ ድሒሮም ዝኣተዉ ኣለዉ እሞኒ ስጋብ መረብ ምላሽ ዝምለሰና እስኻ እንታይ እታ ሽሙ ትብል ናባ። መረብ ምላሽ መፂኡ ኣሎ መስለኒ። መፂኡ ኣሎ መስለኒ፣ መረብ ምላሽ መፂኡ ኣሎ። ሕራይ፣ ቀፅሉ ደሓን። በቃ ደሓን እንዳቀና መረብ ክንገብሮ ኢና። ልዋመይ ሓፍተይ ከ እንታይ ትብል ዘላ? ንሕና ናህና ደይ ሓዝና፣ ዶብና ደይ ሓንፀጥና፣ እስኺ ገና ወራሪ ክትኮኒ ትደሊ ኣላ። ኣብዚ ናይ ወፂኡ ኣሎ። ኣብዚ ናይ ኤርትራ ዝምልከት ሕቶ ደኣ ሕተቲ ክንዕ ደኣ እዛ ሓፍተይ ሰሲ። ገለ ከዓ ተወሳኺ ካልእ ሽሕ ከዓ ከይተኽፍልና ሰብ። ወፂኡ ኣሎ። ጎተና ምናልባት እስከ ሕተቶ፣ ምናልባት ኣብ ስራሕ ኣለኹ ኣነ። ኣሎ፣ ኣብዚ ሩም ኣሎ። ኣብዚ ሩም ኣሎ፣ ግን ክፅሕፍ ኣይክእልን እዩ ዘሎ። ክፅሕፍ ኣይክእልን እዩ ዘሎ፣ ክሕዝ ኣይከኣለን ዘሎ። ረኣይዎ በሉ እሞ ድሕር ከምኡ ኮይኑ ረኣይዎ፣ ሓንሳእ ወሃቦስ። ኤኒወይ፣ ሓንቲ ደሓን ሓደ ማይክ ክገድፈሉ እሞ ኣነ ኣብ ብጣዕማ ክሕዛ እዩ ኩሴት ንስኻትኩም ቀፅሉ። ንስኻ ትነግረና ትኽእል ኢኻ ጎተና። ንስኻ እቲ ንስኻ ስለ ዳሓዝካዮ ካብ ዓንቶያት ሒዝካ ጠማሚካ ትድበሎ ቁሩብ ከዓ ነቶም ድሒርና ድመፃና ገለ መለ ንገረና እሞ ቁሩብ ሓራይ ዶ? ያ፣ ከምኡ ግበር። ወል ኤኒወይ፣ ንዓይ እውን ብዙሕ እንዲ ሓሊፍኒ ኣሕዋት፣ ኣነ እውን ኣብ ፍርቂ ኣርኪበ፣ ኣብ ገለ ኣርኪበ። ግን ብሓፈሻ እዚ ሓውና መረብ ምላሽ ኤርትራ ገዲፉ ካብ ዝወፅእ ዳርጋ ወርሒ ጥራይ ገይሩ ዘሎ። እዚ ማለት ከዓ ነቲ ክካየድ ዝፀንሐ ናይ ሰላም መስርሕ ግን ከዓ ውሽጣዊ ንኤርትራ ሰላም ዘይኮነ ኣብ ሽግር ዘእትዋ ዘሎ ብቐረባ ክከታተሎ ፀኒሑ እዩ ጥራይ ዘይኮነ፣ ነቲ ስምዒታት ካብቲ ዝለዓለ ናብቲ ዝተሓተ ክኸይድ ዝፀንሐ ናይ ህዝብና ስምዒታት እውን ብቐጥታ በብመዓልቱ ይከታተሎ ነይሩ እዩ። ካብኡ ሓሊፉ እዚ ሕርቃን እዚ ወሊድዎ ዘሎ ፍልልያትን ምቅሕሓራትን ሓቢሩና ማለት እዩ። ካበይ መፂኡ፣ ምናልባት ካብ ውሽጢ ዓዲ ድዩ ፈርዩ፣ ካብ ወፃኢ ድዩ ተላኢኹ ኣይሓተትክዎን፣ ግን ፍላየርስ፣ ፓምፍሌት ገለ ከዓ ነዚ ጉዳይ እዚ ኣመልኪቱ በብግዚኡ ይዝርጋሕ ከም ዘሎ፣ ናይ ህዝቢ ንቕሓት ዘዕቢ፣ ንህዝቢ ንቃልሲ ዘበራብር፣ ሃገሩ ኣብ ሓደጋ ትኣቱ ከም ዘላን ንሃገሩ ንምክልኻል ከዓ እቲ ዝግብኦ ክገብር ከም ዘለዎ፣ ብፍላይ ንዋርሳይን ንይከኣሎን ገለ ለበዋ ዝሰድድ፣ ካብኡ ቀፂሉ ንምሉእ ህዝቢ ገለ ነገር ዘዘኻኽር መልእኽታት ይሓልፍ ከም ዘሎ ሓቢሩና ማለት እዩ። እቲ በቲ ክፉእ መልክዑ ከዓ ተጋሩ ጥራይ እቲ ምምፅኦም ዘይኮነ ገንዘቦምን ገለን ተጠቒሞም እቲ ሓይሊ ናይ ቁጠባ ብኡ ተቢሎም፣ ተዓብሊሎም ማለት እዩ። ኣብ ውሽጢ ሃገርን ህዝብን እዚ ክበሃል ዘይከኣል ኣበሳ ይበፅሕ ከም ዘሎ ሓደ ካብኡ እንታይ እዩ፣ ዋላ ኤርትራውያን ኣወዳት ደቂ ተባዕትዮ እውን እቶም ስደተኛታት መፂኦም ብትሑት ገንዘብ ብትሑት ዓቕሚ መፂኦም ኣብ ኤርትራ ኣትዮም ብዘውፍርዎ ዘለዉ ወፍሪ ኤርትራውያን ናታቶም ሰራሕተኛታት ኮይኖም ከም ዘለዉ እዩ ተዛሪቡ። ኣብ ናይ ደቂ ኣንስትዮ ዝምልከት፣ ደቂ ኣንስትዮ ኦረዲ ንሳቶም ኣብ ዝጀመርዎ ሸቐጣትን ከባቢኡን ሻሂታት ክሽቅጣ ጀሚረን፣ ገለ ጀሚረን ስለ ዘለዋ እሞ እንደገና ኣብ ኩለን ደቂ ኣንስትዮ ኤርትራውያን ዳርጋ ብዙሕ ናይ ቁጠባ ፀገማት ስለ ዘሎ፣ በዚ ምክንያት እዚ ተቢሎም እቶም ዝመፁ ዘለዉ ኢትዮጵያውያን ክሳዕ ናብ ዘርእን ናብ ገለን ክኸይድ ዝኽእል ተኣሽሙ ክፍፅሙ ከም ዝኽእሉ፣ እቲ ነዊሕ ዕላማ ጀሚሮሞ ክኾኑ ከም ዝኽእሉ ተዛሪቡ ማለት እዩ። ከም ኣባህላ መረብ ምላሽ እንታይ ዝብል፣ ጓል እንድሕር ተደፊራ ሃገር ተደፊራ ማለት እዩ ኢሉ። ብርግፅ ከዓ ሓቂ እዩ። ምክንያቱ ጓል እንድሕር ደኣ እሳ እንድሕር ማንም መፅኡ ከብላ ጀሚሩ፣ እቲ ሃገር ብከምኡ እዩ ዝትካእ ማለት እዩ። ስለዚ እቲ ሕጂ ንበገስ ንቃለስ ንብሎ ዘለና ከም ዋርሳይ፣ ከም ይከኣሎ፣ ከም ህዝቢ ሓደ ካብቲ ቀንዲ ጉዳዩ ንደቂ ኣንስትዮና ምክልኻል እዩ። ደቂ ኣንስትዮና እንድሕር ተኸላኺልናየን ብርግፅ ከዓ እቲ ሃገር ንከላኸለላ ኣለና ማለት እዩ። ሕጂ ደቂ ኣንስትዮና በቲ ሓደ ናይ ቁጠባ ፀገም ኣለዎን፣ በቲ ሓደ እቲ መንእሰይ ኣዝዩ ውሒድ እዩ። እቲ ዓዲ መንእሰይ ዝበሃል የለን። ስለዚ እዚ እውን ወዲ ከምዚ ዝፈጠሮ፣ ማንም እንተ ደኣ ተኣሽሙ ገይሩ ብቐሊሉ ክዕወተሉ ዝኽእል ኩነታት ክፍጠር ይኽእል እሞ ኣንፃር እዚ ክንቀዳደም ኣለና ይብል። ሒዙ ኣብቲ ህዝቢ ብፍላይ ኣብ ሚኒስተራት ዘይምዕግበት ከም ዝተራእየ፣ ኣብ ውሽጢ ሚኒስትሪ ምክልኻል ብፍላይ ኣብቶም ታሕተዎት ናይ ሰራዊት ኣባላት ኣብኡ ትሒም ትሒም ከም ዘሎ ጥራይ ዘይኮነ ናብ ውደባ ዝዓለመ እውን ንኸይድ ከም ዘሎ ውሽጢ ሃገር እዩ ገሊፅልና። ያ ኣብ ከምዚታት ዘተኮረ እዩ ነይሩ ዳርጋ እቲ መብዛሕቱ። ኣብ ዕደና ዝኸይድ ዘሎ ብዝበዛ፣ ኣብ ምፍራስ ገዛውቲ ዝኸይድ ዘሎ በደላት፣ ገለገለ እዚ እውን ብሰፊሑ ገሊፁ ማለት እዩ። ሶ ኣይ ቲንክ እቲ ኣነ ዘርከብኩሉ ዳርጋ መብዛሕትኡ ነዚ ይመስል። ሕቶታትና ዋላ ኣይንፅላእዮ፣ ዋላ እንተደገምናዮ እውን ንድጎሞ እቶም ዘይፀናሕና። እንተተደጊሙ እውን ሓደ እቲ ዘይፀንሐ ዋላ ብፌስቡክ ዘሎ ዋላ ብገለ ዘሎ እውን ክከታተሎ ስለ ዝኽእል ኣይንፅላእዮ። እንድሕር ኣብ ፌስቡክ ኣመሓላሊፋቶ ነይራ ኮይና ሓድነትና ሬኮርድ ተገይሩ ስለ ዝኾነ ካብ ፌስቡክ ኣምፂኻ ከተስምዓና ትኽእል? ኣነስ ዝኣይነይ ትፈልጥ እያ ካብዞም ደቂ 80 ደቂ 90 ኣይክእልን እየ፣ ቴክኖሎጂ ብዙሕ ኣይኮንኩን ገና። ገና ኣይበፃሕኩን እየ። ሓድነትና ኣመሓላሊፋቶ ድያ? ደሓን ኣነ ክረኽቦ ክእል እየ። በቃ ሓድነትና ኣመሓላሊፍክዮ? ክንሰምዖ ንኽእል ኢና። ግን እሱ እቲ ዝሓፈሻ እቲ ንሕና ንፈርሖ እዩ። ኣብ ዕድና ዘሎ ዝኸይድ ዘሎ ካብቲ ንሕና ንፈርሖ ወፃኢ ኣይኮነን ይሕዋት። ስለዚ ዜሩ ዜሩ እቲ ንሕና ዘለና ኣተሓሳስባ ልክዕ እዩ ዝኸይድ ዘሎ። እቲ ህዝብና ኣብ ውሽጡ ዘለዎ ስክፍታን ኣብ ወፃኢ ዝስምዓና ስክፍታን ሓደ እዩ ዘሎ፣ ኣይተፈላለናን። ስለዚ ኣብኡ እየ እቲኣ ዝያዳ እቲ ክንሰምዖ ዘምሰና፣ ነዚ ቃልስና ክነሐይል ከም ዘለና እዩ ክነግረና ምስ እዩ ብሓፈሻ። ታንክ ዩ። ያ ናይ ውሽጥን ናይ ደገን ሓይልታት ክራኸቡ ከም ዘለዎም እዩ። እዚኦም ድሕሪ ተራኺቦም ሓደ ነቲ ሓደ ክድግፎ ክደጋገፎ ድሕሪ ክኢሎም እቲ ቃልሲ ክዕወት ከም ዝኽእል እዩ ዘዛሪብና ማለት እዩ ብሓፈሻ። ታንክ ዩ። ወጠና፣ ወጠና ኣለኻ ዲኻ? ያ፣ እቲ መፍትሒ እቲ ናይ ውሽጥን ናይ ደገን፣ እቲ ህዝቢ ብኸምኡ ሓይሊ ክመፅእ ዝብል እምነት እዩ ዘለና። ኣነ ግን ብኸምኡ ክመፅእ እንድሕር ኮይኑ እቲ ርክባት እዩ ዝሓፅር ዘሎ። እቲ ርክባት ሲ ብኸመይ እዩ ዝፍፀም? እቲ ሓፈሻዊ እቲ ውሽጢ ዘሎ ህዝብን እቲ ደገ ዘሎ ህዝብን፣ እቲ ውሽጢ ዘሎ ህዝቢ ከም ንፈልጦ፣ ኩልና ከም ንፈልጦ ናይ ሕፅረት ናይ ቴክኖሎጂ ኣለዎ፣ ናይ ኮኔክሽን ኣለዎ፣ ኩልና ከም ንፈልጦ ማለት እዩ። ሕጂ ንሰዓቶም ምስቲ ውሽጢ ዘሎ ህዝቢ ክትራኸብ እንተኾንካ ሲ ከመይ ጌርካ ኢኻ ክትራኸብ እሞ ከመይ እቲ ርክባት ከመይ ክካየድ? ኣብዚታት ኢና ስፍሕ ኣቢልና ክንዘራረብ ዝግበአና ይመስለኒ ኣነ። ኣጋጣሚ መረብ ምላሽ ተተመሊሱ ግን ሕቶታት ኣለኒ ዋላ ንዕኡ። እዚኣ ጎተና ትኽእላ ተኾንካ ከዓ ቁሩብ ክትነብለለ። ኣሎ ድዩ? ኣለኻ ዲኻ ጎተና? ጎተና እንድሕር ኣለኻ ኮይንካ መረብ ምላሽ ከምቲ ዝበሎ እንድሕር ኮይኑ ባትሪ ኣወዲኣቶ መስለኒ ካብ ኩሉ ይወፅዩ። ከምቲ ዝበሎ እንድሕር ኮይኑ እቲ ዋላ እቲ ኢንተርኔት ንክትረኽቦ ብጣዕሚ ብድኻም ፓሕተርተር ኢልካ ኢኻ ትረኽቦ ኢልካ። ድኹም ስሎውሊ እዩ ገይርዎ ዘሎ እቲ ስርዓት። እቲ ዓቢ ሰብ እኮ ኣብ ናብርኡን ናብ እንጀርኡን ፀደፍደፍ ዝብል ዘሎ እዩ። ናብ ኩቦን ሎም መፅያ ዘይትመፅያ መረብ ምላሽ ተመሊሱ። ኦኬ፣ መረብ ምላሽ ተመፂኻ ኣለኻ ናባኻ እስከ ገለገለ ሕቶታት ኣለዋ። ሶሪ ክቡር ሓወይ ኢሎም ናፍቆት ናይ ሃገር እዩ። ከምቲ ዝበልኩኻ ህዝቡ ሕብረተሰብ እዩ ዘለና ብሕልፊ እዚኣ ሩም እዚኣ ካብኡ ተበጊስና ኢና እሞ መድረክ ናባኻ ኣነ ክወርደልካ ምናልባት ከይፅግመካ እስከ ሓደ ሓደ ግበር እንድሕር ትሰምዓኒ ኣለኻ ክትኣቱ ርእየካ ኣለኹ እኮ። ክትኣቱ ርእየካ ኣለኹ። ሓደ ሓደ ፅሓፈለይ እሞኒ ክወርደልካ። ኦኬ፣ ሕራይ ግርም። እታ ሕቶ እስከ ሓደ ተዛረብ፣ ኣነ ድምፂ የለን። ሕራይ ገረም፣ ሶሪ፣ ሒዝናካ ሎም መዓንቲ በስ ናፍቆት ስለ ዘሎ ከምቲ ዝበልኩካ እዩ። ክንቅፅል ኢና ሕጂ እውን። ኦኬ፣ ብሪጋ ክንከይድ እሞኒ እቶም ዘለኹም ኩልኹም። ሕራይ ዘብራ፣ ዘብራ ናባኻ፣ ዘብራ 16። እወ፣ ሕቶ ክበካ እየ ግርማይ። ዘብራ 16፣ ኩልኹም ኢድኩም ሓፍ ኣብልኩም በኩብና። መርሓባ መስከረም፣ መርሓባ ኣለኹ ኣነ። ኦኬ፣ ኣነ ክሓታ ኣዳልያ ዝጸናሕኩ ካልእ ሕቶ ኮይና፣ ሕጂ ምስ ረኣኹኻ ግን ኣጋጣሚ እታ ሕቶ ተቐይራ፣ በታ ቀዳመይቲ ዘይኮነት በታ ካልኣይቲ ክመጻካ። ስለምንታይ እዚኣ ስእሊ ሒዝካያ ኣቲኻ ዘለኻ? ከምኡ ጌርካያ እታ ትኣትወላ ዘለኻ ስእሊ ማለት እየ። ካልኣይቲ ሕቶ፣ ንሕና ንቃለሶ ዘለና ኢልካ። እዋ፣ ኦኬ፣ ንሕና ንቃለስ ዘለና እንድሕር ኢልካ፣ መን ንመን እዩ ዝቃለሶ ዘሎ? ማለት ኩሉ ኤርትራዊ ይቃለስ ኣለኹ እዩ ዝብል። ካብዛ ነብሰይ ጀሚርካ ኣነሲ ክሓተካ ከለኹ ጸገመይ ክፈልጥ ኢለ እየ ዝሓተካ ዘለኹ። ምክንያቱ ጸገም ስለ ዘለኒ እየ። ሕጂ ንሕና ንቃለስ ኣለና እንተልካ ኣነ እውን ምሳኻ ክኸውንሲ፣ ብትኽክል መን ኢኻ? ምስዛ ሕጂ ሒዝካያ ምስታ ቀዳመይቲ ሕቶስ ኣይትጋራጮ እንዳ ናተይ። እዚአን ክተብርሃለይ ይፈቱ። Thank you። መጀመርታ ኣብ ስእለይ እንታይ ኣሎ ኣብቲ ናተይ? ወይስ እታ ሽምካ? ዘብራ ኣብ ስእሊ ናቱ ሓንቲ ዝኾነ ኩን የለን። ኣብ ፍራይ ቤቱ እንታይ ኢኻ ርኢኻ ኣብ ስእሊ? ዋላ ናቱ ስእሊ እቲ ዝዛረቦ ዘሎ ዘረባ ኢኻ እቲ ስእሊ ትብሎ ዘለኻ? ወይ እታ መረብ ምላሽ እያ። ኦ፣ መረብ ምላሽ ንዓኣ ድያ ከምኡ ተኣሽሙ ገይራትካ ዘላ? ኣብ ናቱ ፍራይ ቤት ቸክ ገይረያ፣ ሕጂ የላን ኖ፣ ዝኾነ ኹን ስእሊ ገይሩ ኣትዩ የለን። ኦ፣ እሞ ኣነ ተጋግየ ኣለኹ። ኣብዚኣ ኣትዩ ክትብል ከለኽሲ ምስኡ ዝኣተወ ሓደ ሰብ ነይሩ፣ ካልእ ስእሊ ነይራ። ሕጂ ኣብ ሓን ጸገም የለን። እዎ፣ ንዓኣ ከረጋግጽ ደልየ ኖ፣ ምናልባት ብካልእ ስእሊ ኮይኑ። ኖ፣ ኖ፣ ጸገም የለን። ደሓን ናብታ ሕቶ ጥራይ ንኽዳ። ኦኬ፣ እታ ቀዳመይቲ ሕቶ ተረዲእካ ኣለኹ። ኣብሽር፣ እታ ቀዳመይቲ ሕቶ፣ ንቃለሶ ዘለና ኢልካ። ኦኬ። ሰሚዐካ ኣለኹ፣ ሰሚዐካ ኣለኹ። ኩሉ ተቃላሳይ፣ ኦኬ፣ ይርዳእኒ፣ ግን ሰሚዐካ ኣለኹ። ክምልሰልካ ዶ? ኖ፣ ሓንቲ ክደግመካ እባ፣ እታ ስእሊ ዝበልኩኻ ተተሪፋስ ካልኣይቲ ሕቶ ካብኣ ከለኹ ከይወረድኩ። ኣነ ሪከርድ መሲሉኒ ጎተና ክሓተካ ከሎ ዓንተቦሲ ሪከርድ መሲሉኒ ገዲፈካ ወሪደ። ሪከርድ እየ ዝሰምዕ ዘለኹ ማለት እዩ፣ ገለ ኢለ ሱቕ ኢለ ሰሚዐ ከይደ። ሕጂ እንታይ ክብለካ ደልየ፣ ርዱእ ኮይኑ እቲ ጸገም ኣብ ውሽጢ ሃገር ዘሎ ምናልባት ክልተ ጋንታ ኩዕሶ ክፃወታ ከለዋ ተዓዛቢ እውን ሳልሳይ ኣካል። ስለዚ ኣብቲ ጉዳይ ናይ ኤርትራ እውን ሳልሳይ ኣካል ዘሎ ኮይኑ ይስምዓኒ እሞ ንዓኻ ከመይ ይስምዓካ? የቐንየለይ። ኦኬ። ሕራይ፣ ስለዚ በታ ቀዳመይቲ ክጅምር፣ ንስኻ መን ኢኻ ኢልካኒ? ኣነ ዋርሳይ፣ ኣብ መንጎ መንጎ ዘለኹ እየ ማለት እዩ። ኣብ ኲናት ኣይርከብኩን። ኣሕዋተይ ኣኪቦም፣ ኣነ ግን ኣብቲ ድሕሪ ዝቐጸለ ናይ ኣገልግሎት ብሞያይ ሰሪሐ እየ ማለት እዩ። ንምንታይ ንሕና ጥራሕ ትብል ኣለኻ ኢልካና፣ ንሕና ማለት ህዝቢ ማለት እዩ። ንነብስና ክሳዕ ንህዝቢ ዝውክልና፣ እቲ ንሕና መበልና ከዓ ሓደ ውሱን ሓሳብን ውሱን ርድኢትን ጭቆና ዘለና እዩ። ልዕሊ ኩሉ ከዓ ደቂ ህዝቢ ኢና፣ ካብ ህዝቢ ኢና ከዓ ወፂና። ምክንያቱ ምናልባሽ ድሕሪ እዚ ከዓ ኣብኡ ነርካ ኮንካ ናይ ግድን ዋርሳይ ዝኾነ ወዲ ክህልወካ እዩ ወይ ሓዊ ክህልወካ እዩ ወይ ገለ ማለት እዩ። ስለዚ ንሕና፣ ሶሪ፣ ንሕና ወደና ማለት ንስኻ ከዓ ኣለኻ ማለት እዩ። ክሳዕ ፈታዊ ህዝብን ፈታዊ ህዝቢ ኤርትራን፣ ህዝቢ ኤርትራ ክሳዕ ንሃገር ኤርትራ ከም ሓያልን ከም ስልጥንትን ምዕብልትን ዲሞክራሲያዊትን ፍትሓዊትን ሃገር ክትኮነላ ክትኮን ክሳዕ ትደሊ ማለት እዩ። እንተዘይኮይኑ ካልእ ሕቶ እዩ ማለት እዩ። ስለዚ እቲ ዕላማና ከዓ እቲ ዓንዲ ዝበልኩ እዩ ንህዝቢ ኤርትራ ብፍላይ ነቲ ጭቁን ልዕሊ ኩሉ ሃገር ማለት እዩ። ካብቲ ጸጋታታን ካልኣን መንነታን ፈተና ኣትያቶ ዘላ ከም ሓደ መጠን ከዓ ንዝኾነ ሃገርና ክንሰርሕ ኢና። ግን ከም ሕጂ ንሕና ኣይኮናን ጀሚርና ነቲ ቃልሲ ጸኒሑ እዩ፣ ይቕጽል እዩ ከዓ። ሰውራ ኤርትራ ኣይቋረጽን እዩ ማለት እዩ። ምክንያቱ ቅድም ነይሩ፣ ከምዚ ዓይነት ዝበልናዮ ብናይ ደገን ናይ ውሽጥን ይቕጽል ኣሎ፣ ሕጂ ከዓ ይቕጽል ኣሎ። ንሕና ስለ ዝበልና ንሕና ፍሉይ ነገር ስለ ዘጋጠመና ወይ ገለ ወይ ፍሉያት ጉጅለ ገለ ህዝቢ ኢና ንብል ዘለና ማለት እዩ። ግን ሓሳብ ኣምፂና ኣለና። ተቃሊሰና ዝኽእል ሓሳብን ክተንበልና ዝኽእል ሓሳብን እሱ ከዓ ናይ ሕሰና እቲ ናይ ሓሳብ ህዝብን እቲ ናይ ልቢ ህዝብን ክትንክፍ እዩ ወይ ከዓ ሕቶ ህዝብን ዝበልናዮ ማለት እዩ። እሱ ከዓ ክንተዛሪብና ዘለና ሕቶ እዩ። ከዚ ኢልና ክንዘራረበሉ ንኽእል ኢና። ንጥርናፈ ግን ወይ ድማ ንሓደ ነገር ሸቶ ክንሃርም ግን ንሕና ማለት ከዓ ካልእ ነገር ኣይኮነን። እቲ ህዝቢ እዩ። ንሕና ከዓ ኣብ ጎኒ ህዝብን ኣብ ድሕሪ ህዝብን ኢና ንኸይድ። ህዝቢ ማለት ከዓ እቲ ሃገሩ ዝፈቱን ሃገሩ ዝደልንስ ናታ ፅቡቅ ዝደልን ማለት ስለ ንፈትሮ ማለት እዩ። ኣብታ ካልኣይቲ እዚ ዝበልካዮ ከዓኒ፣ At the end of the day እንድሕር ርኢና ብኩሉ ሸነኻቱ ክንሪኦ ፅቡቅ። ምክንያቱ ሓደ ዝኾነ ዕላማ ክህልወና ኣለዎ ክንቃለስ ትኽእልና ማለት እዩ። ንኩሉ ከዓ ዕላማ ሰሪዕና ማለት እዩ። ምክንያቱ ሃገር ማለት ህዝቢ ማለት እዩ። ሃገር ማለት ህዝብን ምስኡ ከዓ እቲ መንነትን ማለት እዩ። ንሕና ሕጂ ንምንታይ ኤርትራ ንፈቱ ወይ ነፍቅር እንድሕር ኢልና ህዝባን መንነታን ስለ ንፈቱ እዩ። መንነታ እንታይ እዩ? ስልጣነ፣ ምክብባር፣ ናይ ዲሞክራሲያዊ ሓሳብ፣ እቲ መሬት ከዓ ኣብ ዘለዎ ማለት እዩ። ስለዚ እዚ ኢና ክንሕሉ ኢና ንቃለስ ዘለና ማለት እዩ። ክብረትን መንነትን ሃብትን ብሓንሳብ ዝኸይድ ማለት እዩ። እዚ እቲ መንነት ሃገር ዝፈጥር። ንስኹም ንምንታይ ኣብ ደገ ኮንኩም ንሃገር ትጥምቱ ኣለኹም? መንነታት ስለ ትፈትዉ ካብኡ ስለ ዝመፃኹም፣ እንደገና እውን ብኣኡ ስለ ትፅውዑ፣ ናታ ገለ ነገር ስለ ትፈትዉ ማለት እዩ፣ ካብኡ ስለ ዝተወለድኩም። ስለዚ ተመሳሳሊ ኩሉ ህዝቢ ነዚ ዝቃለስ ሃገር መሬት ጥራሕ ኣይኮነን፣ ልዕሊ ኩሉ እቲ ሶሳይቲ እዩ ማለት እዩ። ስለዚ ብከምዚ ዓይነት መገዲ ክንቃለስ እንድሕር ኮይና ከዓ ዘስምረና ሓሳብ ክህሉ ኣለዎ፣ ዘስምረና ኮመን ላይን ክህሉ ኣለዎ። ካብ ከምኡ ተበጊስና ኢና ክንስየና ኢና ንሓስብ። ልዕሊ ኩሉ ከዓ እቲ ኣክቲቭ ፓርቲሲፓንት ዘሎ እቲ ዝበልናዮ ንሱ ኮይኑ ስለ ዝረኣየና እዩ እምበር ካልእ ፍሉይ ኣጀንዳ ካብ ህዝቢ ኣሊና ማለት ኣይኮነን። ምክንያቱ እንታይ እዩ፣ ህዝቢ ክጥርነፍ ኣለዎ፣ መንነቱ ከዓ ክተሓላልፍ ኣለዎ። ምክንያቱ ንሕና ካብ ቅድሜና ዝነበሩ ገለ ታሪክ ወሲድና ንቅድሜና ዘሎ ክነሕልፎም ኢና ማለት እዩ። ታሪክ እንድሕር ተበጢሱ፣ ሰንሰለት እንድሕር ተበጢሱ ኩሉ ግዜ እቲ መንነት ናይ ኤርትራውነት እውን ይጠፍእ እዩ። ኤርትራዊ ብምንታይ ዝፍለጥ ኩላትና ንፈልጦ ኢና ማለት እዩ። ስለዚ እዚ ከዓ ክዕቀብ ኣለዎ። ብጅግንነቱን ብሃገሩን ብትብዓቱን ብቆራፅነቱን ብፍልጠቱን ብተመክሮን ዝፍለጥ እንድሕር ኮይኑ፣ ብታሪኩን ዝፍለጥ እንድሕር ኮይኑ፣ ስልጣንኡን ብኩሉ ዝፍለጥ እንድሕር ኮይኑ፣ እዚ ክቕፅል ክኽእል ኣለዎ። እዚ ከዓ ብኸመይ ኢና ዘሎ እንድሕር ኮይኑ፣ ነቲ ናይ ታሪክ ዘበላሹ ወይ ናይ ታሪክ መኣዝኑ ክልውጥዎ ዝደልዩ፣ ናብ ናይ መሳፍንነት ሓሳብ ክመልስዎ ዝደልዩ ወይ ናብ ናይ ኤርትራ መንነት ከጥፍኡ ወይ ድማ ንሃገር ከፍርሱ ወይ ንሃገር ክምዝምዙ ዝመፁ ኣካላት ከዓ ብኸመይ ምግጣም እዩ። ሕጂ ልዕሊ ኩሉ እቲ ዋርሳይ መሪፅና ዘለና መገዲ ልዕሊ ኩሉ ወይ ማዕረ ህዝቡ ተጨቆነ እዩ። ነቲ ስርዓት ከዓ ብልክዕ ዝፈልጦን ኣብቲ ዓቕሚ ግዚኡ ስለ ዝኾነ እምበር ካልእ ፍሉይ ስለ ዝኾነ ዘይኮነስ ግዚኡ ንሱ እዩ። ምስ ዓቕሙ ኣሎ፣ ምስ ፍልጠቱ ኣሎ፣ And we say that it is his turn፣ ናቱ ተራ ምዃኑ ኢና ከነፍልጥ ደሊና። ንሱ ከዓኒ እቲ እንኮ ከድሕና ዝኽእል ናብ ዴሞክራሲያዊት ናቱ ወዲ ህዝቢ እዩ። እሱ ስደት ኣሎ፣ ምስ ህዝቡ ስደት ኣሎ፣ ምስ ህዝቡ ኩሉ ጭቆና ይበፅሖ ኣሎ። ኣካል ህዝቢ ስለ ዝኾነ ናይ ህዝቢ ልቢ ከዓ ስለዝፈልጥ ንህዝቢ ወኪሉ ሓደ ነገር ክገብር እዩ ኢልና ስለ ንኣምን። ስለዚ ወዲ ህዝቢ እዩ። ኣብ ንጡፍ ስራሕ ኣሎ፣ ኣይቋርፅን ክሳዕ እቲ ዝሓለፈ ጅግንነት ክሳዕ እቲ ዘመሓልፎ ዘብፅሖ ማለት እዩ። ኦኬ፣ ቴንክ ዩ ክቡር ሓው። 48 ኤግ ኣበይ ዘሎ ትብል ኣለኻ እሞ ሳንኬሎ መሊእካ ዲኻ እንቃቑሖ ንዕኡ ክትክዕወል ደሊኻ? ንዕኡ ድዩ እቲ ትፅቢት ኣይፈልጥን እየ። እሱ ድዩ ተሪፍካ ዘሎ? ኣበይ ዓዱ ኣበይ ኣሎ ገለመለ እዚታት ግደፎ። እቲ ኣገዳሲ ዘሎ ሕጂ ሓበሬታ ዝህብ ዘሎ እዩ። ኣመለኛታት ኢኹም ኖ መሊእኩም እንቃቑሖ ምግጫብ ከዓ ንዕኡ ክትግጭቡ ኢኹም ሃሰውሰው ትብሉ ዘለኹም። እሱ እዩ እቲ ፍሉጥ ነገር እሞ። ኦኬ፣ ግርማይ ኣለኻ፣ ግርማይ ኣለኻ። ኣለኹ። ናባኻ መድረኽ ክቡር ሓው። ኦኬ፣ ሰላም፣ ከመይ ሓዲርኩም? ከመይ ውዒልኩም? ሰላም ክቡር ሓው መረብ ምላሽ። ነቶም ድሒርና ዝኣተና እኳ ጎተና ጽሙቕ ኣቢሉ እቲ ክሕተት ዝወዓለ ነጊርና ማለት እዩ። የቐንየልና ከዓ ጽቡቕ ኢንፎርሜሽን እዩ። ሕጂ ኣብ ሕቶይ ክኣቱ፣ እቲ ለውጢ ሲ ብደገን ብውሽጥን እዩ ክመጽእ ዘለዎ። እቲ ደገ ዘሎ ካብ ውሽጢ ኣይጸበ፣ እቲ ውሽጢ ዘሎ ከዓ ካብ ደገ ኣይጸበ እሞ ብደገን ብውሽጥን እዩ እቲ ለውጢ ክመጽእ ዘለዎ ከስማዓና ጸኒሑ ጎተና እሞ ሕጂ እቲ ናይ ደገ ሓይሊ ትፈልጦ ኢኻ፣ ፋሕ ጭንግራሕ ኢሉ ዘሎ ካብ ኣውስትራልያ፣ ካናዳ፣ ኣሜሪካ፣ ኤውሮጳ፣ ማእከላይ ምብራቕ ጀሚርካ ሕጂ ፋሕ ኢሉ ዘሎ እቲ ህዝብና። ኣብቲ ናይ በዓል ኢጅፕትን ቱኒዝያን እቲ ለውጢ ክመጽእ ከሎ እቶም ናይ ደገ እንታይ ገይሮም እዮም ተሓጋገዙ ነይሮም? በዚ ቴክኖሎጂ ዘሎ ትዊተር፣ ፌስቡክ እዩ። ሕጂ ኣብቲ ዓድና ግን ዳርጋ ከምዚ ክትገልጸልና ጸናሕካ ዳርጋ ዕጹው እዩ። እቲ ህዝቢ ከዓ ኩሉ ኣክሰስ የብሉን። ብፍላይ ምናልባት ከተማ ኣስመራ ዘሎ ምናልባት እምበር ኣብተን ንኣሽቱ ከተማታት ከዓ እምበር ኣብቲ ገጠራት ዘለዉ ይኹን ገለስ ወላ ሓንቲ ኣክሰስ የብሉን። ስለዚ እቲ ትጽቢት ናይ ውሽጢ ዘሎ ካብ ደገስ እንታይ እዩ ትጽቢቱ ካባና? ብረት ሒዝና ክንኣቱ ድዩ? ብደገ ኮይንና ኣጆኻ ሕቆ ኣለና ክንብሎ ድዩ? እንታይ እዩ ትጽቢቱ ካባና እቲ ውሽጢ ዘሎ? የቐንየለይ። ጽቡቕ ሓሳብ እዩ። ኣብ ውሽጢ ዘሎ ሓሳብ ናቱ ድሌት ክነግር ኮይኑ ሓሳብ ጥራይ ዘድልዮ ሕጂ ንዕኡ ክኣምነሉ ዝኽእል ሓሳብ ሓገዝ ኣየድልዮን እዩ። ኣብ ውሽጢ ዘሎ ሙሉእ ኩሉ ነገር ኣለዎ፣ ፍልጠት ኣለዎ፣ እንታይ ይኸውን ኣሎ ዝፈልጥ እዩ። ወላ ናይ ኢንፎርሜሽን ፀገም ወላ እንተዘይሃለዎ እንተሃለዎ ብውሽጢ ግን ንሱ እቲ ዳይሬክትሊ ብቐጥታ ዝካፈሎ ዘሎ እቲ ሽግር ንሱ እዩ። ስለዚ እዚ ከዓ ልዕሊ ማንም ሕሞ ልዕሊ ማንም ስምዖ ማለት እዩ። ንሱ ዝፅበ ዘሎ ግን ልዕሊ ኩሉ እቲ ልቡ ዝትንክፍ ሓሳባትን መደባትን ማለት እዩ። ንሱ ከዓ እንታይ ይብለና? ካብኡ ዝኾነ ንሱ ዝፈልጦ ዝኣምኖ ስነ ሓሳብ ሓቂ ክኣምኖ ዝኽእል ውድብ ንብሎ ውድብ የድልዮ ኣሎ ማለት እዩ። እቲ ውድብ ከዓ ዝፈልጦ ካብኡ ሕጂ ምናልባሽ ኣነ እንድሕር ኣብ ደገ ኮይነ ብካልእ ሰብ ብካልእ ነገር ፀዊዐ መን እዩ እዚ ሰብ እዚ ክብል ኤርትራ ኩሉ ግዜ እንታይ እዩ ሽግር ኣለዎ? ታሪክ ይሓትት እዩ። ካበይ መፂኡ? እንታይ መን እዩ እዚ ሰብ እዚ? ላዞም ክሓቱ ዝፀንሑ ማለት እዩ። ባህላዊ ናይ ኤርትራ እዩ። ስለዚ እንታይ ኣበርኪትላ ንሃገር? እዚ ሕጂ ብካልእ ሸነኻት ክኽእል ግን ከምኡ ዓይነት ባህሪ ኣሎ። ነዚ ባህሪ እዚ ነፅቡቅ ድሓን ንውሰዶ ማለት እዩ። ስለዚ ከምኡ ክሳብ ዝኾነ ንሱ ዝፈልጦ ሓደ ሓይሊ ኣሎ። ሕጂ ንሕና ዘይተመዝመዘ ማለት እዩ። እቲ ከዓ ኣብ ኩሉ ሰብ በፂሑ ዘሎ ሕጂ ማለት እዩ። ንሱ ከዓ ዋርሳይ፣ ዋርሳይ ዘይፈልጦ ሰብ የለን። እዚ ምናልባሽ መሽቃዕላል ተዋሂብዎ ክኸውን ይኽእል እዩ፣ ግን ናይ ብሓቂ ዋርሳይ ንሱ እዩ። ዋርሳይ መን እዩ? ንሕና ዋርሳይ ብክርና ወይ ድማ ሕብራዊ ስምዒት ኣብ ወራር ተኻፈለ ክሳብ ሕጂ እውን ብኣገልግሎት ንህዝቢ ኤርትራ ዘገልግል ዘሎ እዩ። ኣገልግሎቱ ግን እሱ ንህዝቢ ኤርትራ ዘገልግል ኣለኹ እንዳበለ ብውሑዳት ሰብ ትካላት ጉጅለ ይምዝመዝ ኣሎ ማለት እዩ። ኣብ ዝተፈላለየ ናይ ኮንስትራክሽን ትካላት ብውሑድ ገንዘብ ዝሰርሕ፣ እቲ ናይ ደገ ተባሂሉ ዝስራሕ ፕሪካስት ድዩ ገለ ናይ ኮንስትራክሽን ናይ መንግስቲ ተታሒዙ ብውሑድ ገንዘብ ክውዕል ዝዋርሳይ ዝገብሮ ዘሎ ማለት እዩ። እሱ ዝሓስብ ዘሎ ንህዝቢ የገልግል ኣለኹ፣ ንሃገር የገልግል ኣለኹ እዩ ዝብል። ምክንያቱ እቲ ሃገሩ ዘገልግል፣ ሃገርካ እንድሕር ተገልግል ኣለኻ፣ ኣታ ንዓኻ ተገልግል ኣለኻ ማለት እዩ። ንሕና እቲ ኣገልግሎት እኮ ንሃገሩ ብልክዕ ተዘገልግል እኮ ንዑ ገልጊሉ ማለት እዩ። ምክንያቱ ሎሚ እንተ ኣነ ፅርግያ ሰሪሐ ፅባሕ ንዓይ ክተገልግል፣ ወይ ሎሚ ገዛ ተሰሪሐ ንህዝበይ ፅባሕ ንዓይ ክግልገል ኣላ ማለት እዩ። እዚ ግን ከምኡ ይነበር ገና ንውሑዳት ሰብ ነይሩ። እዚ ከዓ ምግልጋል ንሃገር ዘይኮነ ኤክስፕሎይቴሽን ኢና ሰሚዕና ማለት እዩ። ስለዚ ህዝቢ ይፈልጥ እዩ፣ ውሽጢ ዘሎ ይፈልጥ እዩ። ነቲ ዝርእዮ ደኣ ህዝቢ ኤርትራ። That's why ኢና ንሕና እሱ መሪፅና ዘለና ሕጂ። ኣብ ርእሲኡ ከዓ እቲ ዋርሳይ ዝበሃል ናይ ድሕድሕዱ ፋለጥ እዩ። ወላ ኣብ ደገ ዘለዉ ዝሓቲትኩሞ ልዕሊ ሓዎም እቲ ዋርሳይ ዝቐርቦ፣ ልዕሊ ሓዎም እቲ ይከኣሎ ዝቐርቦ፣ እቲ ይከኣሎ ንብል ዘለና እቲ ናይ ብሓቂ ይከኣሎ ማለት እዩ። ስለዚ እዚ እዩ ታሪኽና። ታሪኽና ክንስበና ኣለና። ምክንያቱ ህዝቢ ኤርትራ እዩ ሰውራ ፈጢሩ፣ ህዝቢ ኤርትራ እዩ ከዓ ተዓዊቱ ማለት እዩ። ናይ ካልኦት ናይ ሓደ ኣይኮነ፣ ናይ ክልተ ኣይኮነ። ስለዚ ንምክሓሉ ታሪኽ እዩ፣ ክንቅፅሎ ኢና ከዓ ክሳዕ እቲ ናይ ብሓቂ ምናልባሽ ተጨውዩ ክኸውን ይኽእል እዩ። ምናልባሽ ኣብቲ ሰውራ ዝፀንሐ ናይ ኣረጊት ሓሳባት ተጨውዩ ክኸውን ይኽእል እዩ። ድሕሪ ግን ናይ መሳፍነት እዩ፣ ናይ ጭኮና ሰውራ ግን ተባሂሉ እዩ። ድሕሪ ነቶም ዘድሓርሓሩ ብካልእ ሪቮሉሽን ንሕና እንድሕር ርኢናዮ እቲ ናትና ድሓር ጥቕዕ ኢልና እንድሕር ክንሪኦ ኢና እቲ ናትና መግለፂ ካልቸራል ሪቮሉሽን ኢና መጀመርታ። ካልቸራል ሪቮሉሽን እዚ እንታይ ማለት እዩ? ሪቮሉሽን ነይሩስ ግን ኣብቲ ሪቮሉሽን እንዳቐፀለ ክኸይድ ከሎስ ኣድሓርሓርቲ ወይ ከዓ እንታይ ኢና ንብሎም እቶም ገሊኦም ወላ ሰም ኮኑ እዮም ተቐስዎ ግን ዝሩይ ማለት ህዝቢ ዝፈልጦ ክስዎ እንታይ እዩ? ናብ ናይ መሳፍንነትን እቲ ህዝቢ ሰውራ ኤርትራ ዝሓለፎን ናብኡ ምምላስ ደጊምካ ማለት እዩ። እዚ ከዓ ካልእ ትርጉም የብሉን። ሪቪዥኒስት ትብልዎ ወይ ድማ ሪፎርሚስት ትብልዎ ወይ ድማ ነቲ ሓሳብ ዘለዎም ገለ ይርከቡ ነቲ ሰውራ ናብ ካልእ መኣዝን። ስለዚ ኣብ ሃገርና እውን ከምኡ እዩ ዝኸይድ ማለት እዩ። ኣብ ዲሞክራሲ ተቓሊሱ ኤርትራ ነት ተቓሊሱ ግን ልክዕ ግን ኣይረኸቡን ማለት እዩ፣ ተጨውዩ ማለት እዩ እቲ ሰውራ። ስለዚ ነዚ ክመልስ ከ ኣለዎ። ክምለስ ተኮይኑ በይኑ ዝመልስ በቲ ሓድሽ ወለዶ፣ ቀፃሊ ወለዶ ማለት እዩ። ዝኾነ ተሳታፋይ ዋርሳይ ኢልና ኣለና፣ ይከኣሎ ኢልና። ስለዚ እቲ ይከኣሎ ኣብ ደገ ኣሎ፣ ኣብ ውሽጢ ኣሎ። እቲ ዋርሳይ ኣብ ደገ ኣሎ፣ ኣብ ውሽጢ ኣሎ። ስለዚ ህዝቢ ኤርትራ ኣብ ውሽጢ ዘሎ ንሱ ዝኣምኖን ዝፈልጦን እንደገና ብስነ ሓሳብ ከዓ ዝኣምንን እዚ ኣክቹዋል ኣነ ሎሚ ኣነ ከማን ብኸመይ ኣትየ ክንዲ እቲ ቅድሚ መፂኡ ነበረ ሓምሻይ ዝበለ ስሒብኒ። ምክንያቱ ታሪክ ኢሉ ተዛሪቡ። ኦፍ ኮርስ እታ ታሪክ ኢልዋ፣ ኣነ ግን ኣብ ታሪክ እንታይ ደኣ ታሪክና ኣንፃር መሳፍንነት ተቓሊስና ኢና፣ ኣንፃር ጨቆንቲ ኤርትራውነት ዝገበርና። That's why ኢና ከዓ ኣብ ደምና ስለ ዘሎ ንስደድ ኣለና፣ መንእሰይ ይኸይድ ኣሎ፣ ካልእን ካልእን። ምክንያቱ ልክዕ እቲ ዝተቓለስናሉ ሰውራስ ኣይረኣናዮን። ስለዚ that's why ናብ ካልእ ሰውራ ዘለና ዘለና። ሰውራ ሕጂ ዋላ እቲ ናይ ቀደም ወላ ክሳዕ እቲ ካልእ እቲ ሳፌጅ መገዲ ተዘይኣልዓልና እቲ ሕብረት ክንድሕር መፂኡ፣ ምክንያቱ ካብ ዋርሳይን ካብ ይከኣሎን ኣብ ኤርትራ ዘለዉ ናይ ሓደ ገዛ ከሎ ክትውዳእ እያ ማለት እዩ። ድሕሪ ንቕሓት እንድሕር መፂኡ እታ ናይ ብሓቂ እቲ መንነት ኤርትራን እቲ ዝግበር ዘሎ ኣብ ኤርትራ ናይ ኤርትራዊ ዓለት ምጥፋእ፣ እቲ ናይ ኤርትራዊ ኤክስፕሎይቴሽን ወይ ድማ እቲ ምዝመዛ፣ እቲ ምዝማዝን እቲ ዝምዝመዝ ዘሎን እቲ ምዝማዝን እንድሕር ተፈሊጡ፣ ዝኾነ ካልእ እውን ዘድልዮ ኮይኑ ይስምዐኒ። ምክንያቱ ኣብ ክልቲኡ ኣብ ሓደ ነገር ክወቅዕ እዩ ማለት እዩ። እቲ ደገ ዘሎ እቲ ኣብ ውሽጢ ዘሎ። ስለዚ ህዝቢ ኤርትራ ሓሳባት ይፅበ፣ ከስምሮ ዝኽእል ሓሳባት ይፅበ። እቲ ደገ ዘሎ እውን the same። ስለዚ ብሓንሳብ at the same time ክሓርቡ ማለት እዩ። ስለዚ እቶም ውሽጢ ዘለዉ በቲ ሓሳብ ተደባቢዖም ድምፂ እዩ ዘድልዮም ዘሎ። ሕጂ እኮ ድምፂ ዝኣምኖ ድምፂ ስለ ዘየለ ስቕ ድብል። ምክንያቱ እቲ ሓደ ገለ ከይብለኒ፣ እቲ ሓደ ገለ ከይብለኒ። እቲ ሓሳብ እንድሕር መፂኡ ግን ኣብ ውሽጢ ኣለዎ፣ ነቲ ኣብቲ ናይቲ ህዝቢ ጥራሕ እንታይ ዝኾን ዘሎ ይእከብ ኣሎ እቲ ሓሳብ ማለት እዩ። ስለ ብሓደ ሓሳብ ኮይኑ ከዓ ሓደ ነገር ክፈጥር ይኽእል እዩ። ክሳዕ እቲ ሳፌጅ ዝኾነ ነገር እውን ክወስድ ይኽእል እዩ እቲ ህዝቢ ድሕር ተበጊሱ ማለት እዩ። ክቡር ሓው ራስ ተሰማ ኣለኻ ዶ? ሕቶ ድዩ? ራስ ተሰማ እንተ ኣለኻ ኮንካ። ዮኒ፣ ሕቶ እዩ። ኦኬ፣ ሕቶ እዩ ዘሎ። ናተይ ሕቶ እንታይ መስለካ ክቡር ሓው? ብዘይካቶም ደገፍቲ ናይ ስርዓት ህግደፍ፣ እቲ ህዝብና፣ እቲ ምትሕብባሩን ሓድነቱን ከመይ ኣሎ? ራይት፣ ሬላቲቭሊ ከመይ ትገልጸልና? ሓንቲ እዚኣ። ኣቤት። ሓንቲ እዚኣ። እቲ ሕብረተሰብ ኤርትራና ሲ ከመይ እዩ? ድሕሪ ኢሳያስ ከ እንታይ ትምነ? ካብቲ ንስኻ ትሰምዖን ትዋስኦን ድሕሪ ስርዓት ህግደፍ ኣብ ኤርትራና እንታይ ትምነ? እንታይ ይሓልም እቲ ህዝብና ሲ? ሓርፋፍ መግለጺ እንተሂብካና ጽቡቕ እዩ። ብዝተረፈ ኣብዚ እዋንዚ ዝመጸ ይምጻእ ጉጅለ ንጉጅለ ኢሳያስ ደርዒሙ ነዛ ሃገር እዚኣ ዘድሕን ቅቡል እዩ። ካብ ጉጅለ ኢሳያስ ዝኸፍእ ማንም ምትእኽኻብ ክመጽእ ኣይክእልን እዩ። ከነሕምቖ ንኽእል ኢና። ጉጅለ ኢሳያስ እቲ ዝኸፍአ ናይ 40 ዓመት ተመክሮ ዘለዎ ረቂቕ ገበነኛ ስለ ዝኾነ ዝመጸ ይምጻእ ሓይሊ ዝኾነ ዓይነት ምትእኽኻብ ንዕኡ ዘድክም ቅቡል ምዃኑ ብወገንና ጥራሕ ክሕብረካ ዝፈቱ። ስለዚ እንታይ ክብለካ፣ ብዙሕ ኣይትሰከፍ ኢኻ። መን ኢኹም፣ ታወት እዮም፣ ገለመለ ዝብል ሕቶ ሲ ብዙሕ ኣይትሰከፍ ኢኻ ክብለካ ደልየ። ብዛዕባ እቲ ሕብረተሰብና ግን ብጣዕሚ ገዳሲ እዩ፣ ብጣዕሚ ኣገዳሲ እዩ። ሕጂ እዚኣ ቁሩብ ንዓይ ሓበሬታ ካብ ግራውንድ ሃበኒ። ኣብቲ ሕብረተሰብ እየ ዝብለካ ዘለኹ። Thank you። ኣብቲ ሕብረተሰብ ክንዛረብ እንድሕር ኮይና፣ ከምዚ ኣንተ ዝብልኩ እዩ። ኣብ ልቡ ኣለዎ፣ ይዛረበሉ እዩ፣ ገለ ነገር ከም ዘሎ። ወላ ንስኹም፣ ህዝቢ ማለት እኮ ንስኹም ማለት እዩ። ኣብታ ቀደም ዝነበርኩሞ ወይ እቶም ኣሕዋትኩም ሕጂ ትመፁ ዘለዉ ካብኦም ኢኹም ትመሃሩ። ብዙሕ ሓድሽ ነገር የለን። እንታይ ግን እቲ ጎድል ዘሎ ሕጂ? ሓደ ምትእምማን፣ ካልኣይ ከዓ ፅኑዕ ዝኾነ ሓሳብን ጥርናፈን። ሕጂ ከም ዝበልካዮ ረቂቕ እዩ፣ ገለ መታት ገለ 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 ንብል ኣለና። ኤርትራዊ እዩ ሃኒፅዎ ግን ንሱ። እቲ ከምኡ ማለት እዩ። ስለዚ ኤርትራዊ ከዓ ፈልጦ እዩ። በዛ ከመይ ገይሩ የፍርሶ ከዓ ኤርትራዊ እቲ ዋርሳይ ፈልጦ እዩ። ናቲ ዋርሳይ ካብ 94 ነይሩ እዩ። እቲ ይከኣሎ ከዓ ነይሩ እዩ ማለት እዩ። ኣብዚ ግን ዘረባ ጥራሕ ድይኮነ ሕጂ ዘድልየና፣ ግብሪ እዩ ዘድልየና ማለት እዩ። ግብሪ ሕጂ ናይ ግድን ከምቲ ሳፌጅ ዝኾነ ኣሰራርሓ ንጥቀም ማለት ኣይኮነን። ውዳበ ከድልየና እዩ። ድልዱል ውዳበ ማለት እዩ። ብዘረባ ጥራሕ ዘይኮነ ብግብሪ። ኤክስፒሪየንስ ሼር ምግባር ከድልየና እዩ። ጽኑዕ ዝኾነ ስነ ሓሳብ ክህልወና እዩ። ነቲ ስነ ሓሳብ ብስነ ሓሳብ ኢኻ ትስዕሮ። ስለዚ ነዚ ዘሎ ስነ ሓሳብ ኩሉ ሰብ ዝፈልጦ እዩ፣ ግን ንዑ ዘፍርስ ስነ ሓሳብ ከዓ ክህልወና ኣለዎ፣ ኣለዎ ከዓ ሽግር የብሉ። እዚ ኩሉ ከዓ ስራሕ ማለት እዩ። ብተወፋይነት ብኸመይ ትሰርሕ? ናይ ግድን እቲ ዝበልናዮ ድሑር ኣተሓ ወይ ከዓ ኣፈፃፅማ ዘይኮነ፣ እቲ ንዕኡ እውን ክትጥቀም ይከኣል እዩ ማለት እዩ። ድሕር ብተወፋይነት ኩሉ ሰብ ሰሪሑ። ምክንያቱ ኩሉ ሰብ የቕይርዎ ኣሎ፣ ውሽጢ ዘሎ ኣብ ደገ። ሕጂ ተሪፉ ዘሎ እቲ ግብሪ፣ እቲ ግብሪ ከዓ ብኸመይ እንድሕር ኢልና፣ ሓደ ፍልጠት ተሓወሶ፣ ውፉይን ከምቲ ናይ ቀደም ህዝቢ ኤርትራ። ሓደ ጸሓፋይ እንታይ ኢሉ? "Revolution is not a dinner party" ኢሉ ተዛሪቡ። እንታይ እዩ? ዲነር ፓርቲ ኣይኮነን ድሕር ተበጊስናሉ። ሸለልትነት ዝበሃል የብሉን ማለት እዩ። እዚ ናይ ግድን ከም ዝበልናዮ ዝኾነ ከምቲ ናይ ቅድም ምምላስ ዘይኮነ፣ ግን በታ ንሕና ትወሃበና ብውዳበ ክንሰርሕ ኣለና። ዋርሳይን እቲ ካልኦት። ስለዚ that's why ነቲ ዋርሳይን ካልኦት ናይ ዘለና ሓደ ናይ እቲ ስልቲ ኣካይዳ ኣለዎ፣ ናይ ቃልሲ ተመክሮ ኣለዎ፣ ናይ ቃል ኩሉ ማለት እዩ። ብቀሊሉ ሲስተም ይፈልጦ እዩ፣ ተመክሮ ኣለዎ፣ ኤቭሪቲንግ። ስለዚ ምናልባሽ ሪቮሉሽን እንድሕር ኢልና ይዕበ ይንኣስ ሓፂር ሪቮሉሽን የለን። እንታይ ዳ እዛ ማለት ኦልሬዲ ሕጂ ገና ኢና ንኣምን ኩናት ኣብ ልዕሊ መንእሰይን ኣብ ልዕሊ ህዝቢ ኤርትራን ከም ተኣዊጀ ኢና። ምክንያቱ እንድሕር ዝኾነ ፍርዲ ዝእሰር ኮይኑ፣ እንድሕር ዓዱ ዝግደፍ ዝድሊ ኮይኑ፣ እንድሕር ሪሶርሱ ህዝቢ ዘይጥቀመሉ ካልኦት ዝጥቀመሉ እንድሕር ኮይኑ፣ እንድሕር መሰላቱ ውሱን ኮይኑ፣ ካብዚ ንላዕሊ ኩናት የለን። ሕጂ እኮ ንሕና ኢና ህዝቢ ኤርትራ ኢና ሸለል ኢልና ዘለና እምበር እቲ ኩናት ተኣዊጁ እዩ ኦልሬዲ። ስለዚ ንኩናት ዝኣወጀልካ ከዓ ብዘይ ድርዒ ብዘይ መከላኸሊ ኣይትጽበዮን ኢኻ። ስለዚ እዚ ስነ ሓሳብ እዚ ክንሕዝ እዩ ዘለና። ብካልእ እንታይ እንድሕር ንሕና ተጠንቂቕና ሰሪዕናን ካብ ኤርትራዊ ዝተምፅኡ ንሕና ስለ ዘይጀመርና ማለት ኦፍኮርስ ብዘረባ ጀሚርና ኢና። እሱ ከዓ ኣገዳሲ እዩ። ሕጂ ግን ካልእ መድረክ ልክዕ ምስቲ ኣብ ውሽጢ ካልእ መድረክ ዝፍጠር ዘሎ ካልእ መድረክ ዘድልየና ዝሓተና ኮይኑ ይስምዓኒ። ስለዚ ሓደ መድረክ ነቲ ሓደ መድረክ ኢልዎ ኣሎ። እቲ ዝሓለፈ ሓደ መድረክ ወሊዱ ኣሎ። ካልእ መድረክ ከዓ ከም ዝመፅእ ክደልዮ ዘለዎ ማለት እዩ። ኦኬ፣ የቐንየልና ክቡር ሓው። እታ ማይክ ቁሩብ ማይክ ክብሉካ ኣለዉ እሞ ምናልባት ኣብ ኣፍካ ተዓፊና ከይትህሉ ድምፂ ንፁር የለን ገለ ብሉ ኣለዉ። ሕራይ ማይ በል ኣለኻ ዶ ክቡር ሓው? ማይ በል ኣለኻ ዶ? መርሓባ መርሓባ ኣለኹ። እስማዕ ኣለኹ ዶ? ሓደ ሓደ በልና ሓድነትና። ትስማዕ ኣለኻ፣ ትስማዕ ኣለኻ። Thank you, thank you, thank you, thank you. መረብ ሰቲት፣ ኣነ ደንጊለ ኣትየ ሓድነትና